ወንጭፍ ዘክር ጀጋኑኻ። ሓርበኛ ኣይነብርን'ዩ ታሪኹ'ዩ ዝውረስ። መርምር ብጻይ ገምግም ጉዕዞኻ፣ ናህርኻ ወንጭፍ ዘክር ጀጋኑኻ። ምሉእ እዩ ስንቅና ገና ክንብገስ ከለና፣ ጥጡሕ መንገዲ ተጸበናን ክንበጽሕ ኣብ ዓወትና። ዋጋ ዕዳጋ ኣይኣተናን ህንጡይነት ረጊጹና፣ ኩሉ ዕንቅፋት ክንሰግሮ ዓይነቱ ከይገደሰና። ነዋሕቲ ጉዕዞታት ዝመልኡ በሃልቲ፣ ብርቱዓት ውግኣት ኣዝዮም መረርቲ፣ ተኹሲ ናይ መዳፍዕ ታህዲድ ናይ ነፈርቲ፣ ጽንኩራት እዋናት ንሞራል ፈተንቲ። ሓደ ካብ ሓደ ዝሓለፈ ክጅምሮ ካብ ምዝላቕ ንነጀው። ሃሚ ቡምባ ሰምሃር ዓዲ ያዕቆብ ኣብ ነብሱ ዝሒሉ፣ ኣብ ሰልሚ ጨው ናይ ሰሊና ተሸኺሉ፣ ብሰንሰለት ናይ ታንኪ ተማታቲሩ፣ ምስ ሓይሉ ከም ዝወጸ ኲናት ዒላ በርዒድ እዩ መስኪሩ። ጉዕዞ መዓሚደ ሕጂ ንዘክሮ ብመንፈስና፣ ንሳተን ብዕስለ ታንኪ ብጎላጉል ዘራጊቶ ክመስል ደሮና፣ ኣይንሕለሎ ጎኒ ጎኒ ክከታተሎ ብዘጥዕሞ ክሕምሽሾ፣ ዝሓዝካ ሒዝካ ርክብ፣ ዝሓዝካ ሒዝካ ርክብ፣ ካልእ ትንፋስ ዘይብላ መልእኽቲ ናይ ሬድዮ። ኣየወ፣ ኣየወ፣ ብጻይነት ምሉእ ትርጉም ኣልቢሶማ ሓሊፎም፣ ኣብ ርእሲ ሰኸሞም ሰኸሞም ጓል ጊላይ ናምበር ዋን። ንስኻ ርወይ፣ ኣነ ክጠሚ ንስኻ ጽገብ፣ ኣነ ክስዋዕ ንስኻ ሰዓብ እናተባህለ ጌታ ተስፋይ ናምበር ቱ። መብራት ሃይለ ናምበር ፎር። ገምበል ወዲ ገምበል ኣብ ናምበር ፋይቭ። ኣዕጽምታ ተሴራ ደማ ዛሕዛሕ እናበለ ኣትኪላ ክትጫፋለቕ፣ ገለን ኣብ ናይ ሳንጃ ጉድጓድ ቁመንኣ ተዓጻጺፋ ክትቅበር፣ ገለን እምኒ ጥራይ ተጨሪሕዋ ንቡር ከይረኸበት፣ ዓወት ንሓፋሽ፣ ዓወት ንሓፋሽ ለበዋ እዩ ነይሩ። ኣብ መጨረሻ ህሞት ናይ መስዋእትነት ሓርበኛ ኣይነብርን'ዩ፣ ታሪኹ እዩ ዝውረስ። እዋይ ክመርር ኩነት ልበ ሰግረ፣ ብውዲት ሓያላን ተሸንክረ። ሰላም፣ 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 ሰላም። ሚዛን ሓይሊ ኣንጻርና ምስ ዘበለ፣ እቶም ምዝላቕ ምስ ተባህለ፣ ሓድሽ ኲናት ምስ ሶቭየት ተጀመረ። ናወሐ እቲ ኲናት ቀጸለ። እዚ ግን ሰረት ኣለዎ ካብ ዝሓለፈ። ህዝባዊ ሓይልታት ክትብገስ ካብ ባዶ ኢዳ፣ ኣብ መኣዝንካ ዘጥፍእ ጎላጉል ምድረ በዳ። ከዋኽብቲ ክትጽበ ኣንፈት ናይ ጉዕዞኻ፣ ነዊሕ ጉዕዞ ኣብቲ ርሱን ሑጻ። በቃ የእኪልና ኢለን ኣእጋር ባዕለን ክዕጸፋ፣ መስተንክር ታሪኽ እዩ ተፈጺሙ ብሓሊማ መሬት ዳንካልያ፣ ኣብ ሰሜናዊ ባሕሪ በዓላ ጎዳጉዲ በዓቲ ተሓቢእኻ። ብቕድድም ተደቢርካ ክስተ ደም ናይ እንስሳ፣ ብሰንኪ ማይ ጽምኢ ዝተሰውኡ ኣለዉ፣ ካብታ ናይ ሓባር ትስጉም ኢሉ ትዝታ። እዚ ኩሉ ግን ካብ ምንታይ? እዚ ኩሉ ግን ካብ ምንታይ እዩ? ዘይዕጸፍ ኪዳን ኣትዩ ሓፋሽ ህዝቢ፣ ድልድል ናይ ሓጺን ኮይኑ መሰጋገሪ፣ በኹሪ ገዛ ካብ ቁንጣሮ እቶቱ፣ ካብ ጎደሎ ደሞዙ ወፍዩ ንኽትዓቢ፣ ምስ ደቁ መኺሩ ብትሕቲ ጽላል ገረብ ኣብ በዓቲ፣ ልዕሊ ኩሉ ስምረት ጠሊቡ ከይዕንቀፍ ቃልሲ። ነዚ ኩሉ ዕንቅፋት ተሳጊረን ናይ መጻኢ ዝረኣያ ኣዒንቲ፣ ናይ ሰብ ኣይበሃላን እየን እንትርፎ ናይ ንስሪ። እንታይ ዝበለ እምነት ሞራል ነይሩ ዘይብሉ መስፈሪ፣ ብዓይነት ተሸፊኑ እቲ ዋሕዲ ቁጽሪ፣ ብቆሎ መሸላ ክስገር መሪር ኲናት ገልዒ ገረግር ኣስመራ ክትሪ። ነዚ ኩሉ ዕንቅፋት ተሳጊሮም ሰውራና ብዘብጽሕዎ ተጋደልቲ ግን ይስምዓዮም ክብሪ፣ ይስምዓዮም ክብሪ። ውልቃውነት፣ ውልቃውነት ኣይፈልጣን እዩ ቀዳድያ ጅብኡ፣ ጥቕሚ ገንዘብ ረሲዕዎ እዩ ሳዕቤኑ ፈሊጡ። ቅድም ንዓይ ምባል ኣንጻር እዩ ንባህሪኡ፣ ቀንጠመንጢ ይስድዕዎን እዮም ኣየውረስዎን ዝሓለፉ ቅድሚኡ። ሓርበኛ ኣይነብርን እዩ ታሪኹ እዩ ዝውረስ። በሪር ፈተጀት ሜሮን፣ ሜሮን። ምስ ሓይሉ ኣደልዲሉ። ህዝባዊ ሓይልታት ተጠሚቑ፣ ብዓይነ ሸፊኑ ዋሕዲ ምጥፋር ጀመረ ንምኽኣል ርእሱ። ከመይ ኢለ ክርስዖ ውግእ ሕድሕድ ናይ 81፣ ብሰንኪ ናይ ረብሓ ግሩዛት ጉዕዞኦም ሸንኮለል። ተወስደ መልሲ ዘለዎ ስጉምቲ ድሕሪ ሕሉፍ ዓቕሊ ሸለል። ብጥይት ተቋላሊባ ደቂ ኤርትራ ሽደን፣ ሓው ንሓው ከይተረፈ ተጨኻኺና ዝወጸት ካብ ሓንቲ ማህጸን። ስምዒት ህዝብና ዝተንከፈ መሪር ሓዘን፣ ሃገር ዝመርሓ ሓንጎል ቀቢርና ዕላማ ገዲድወን። ኮረኮን፣ ኮረኮን ሳግም ወሊዳ፣ ብረት ኣንጻር መግዛእቲ ብሓልሓል ተፈጺሙ ብሓበን። እዚ ኣኸለን፣ ኣልማዝ እዚ ኣኸለን ኣልጊቡ ግርማ ያዕቆብ፣ ሻድሻይ ወራር ሓንሳብ ንሓዋሩ። ኣብታ ዓለም ምስ ረብሓ ዝኾነትሉ ገብረወልድ፣ በይንና ምስ ናይ ደርጊ ዘርያ ዝኾንናሉ። ናይ ገለ ደገፍትና ከይተረፈ ዝተጠለምናሉ። ተፈቲንና ኢና፣ ተፈቲንና ኢና ከም ወርቂ ዋሓሙ ክሳድና ዘቕናዕናሉ። ስሉስ ኪዳን ዓደን መስኮት ርጉሊ፣ ቀመማዊ ጋዛት ከም ፍሊት ንሃመማ ከም ቆጽሊ ሓጋይ ከርግፋና ብሕልሚ። ዳንኬራ ፍርዲ ማኒፌስቶ ኣስመራ ከልብሶ ወግዲ። ሓፋሽ ህዝብና ከዳዕ። ጉራ ኣጽዋር ሲሶ ሰራዊት ከየሰንበዶ፣ ታሪኻዊ ጭርሖ ናይቲ እዋን ብድሆ፣ ብድሆ ብግብሪ ኣራጭዩ ሓምሸሹ። ሓርበኛ ከሞ ዕጽፍጽፍ ከም ገመድ ጥውይውይ ከም ስልኪ። ወልደ መብራህቱ፣ ሎላ ኣሜን። ምስ ሓደ ምስ ዘድክም ሃልኪ ብጽልግልግ ዓይኒ ቆራዕራዕ ናይ ብርኪ። ዘበነ ሪጅላ፣ ዘበነ ሪጅላ ሓምሊ ዘይርሳዕ ዕርቃን ተደሚርዎ ሰውነት ብጥሜት ተገሪፉ ጋርሳይ ስርነ ከኣሪ ተጋዳላይ ኣብ ጎቦ ተሰሊሙ። ኣታ እንታይ በሊዑ እዩ ኣጉና ዘውጾም ዝነበረ ሰማይ ጠቀስ ጎቦታት? እንታይ በሊዑ እዩ ብርሃን ጸሓይ ዝነበረ ካላለታት? እንድዒ ናይ ዮስያስ ማይ። ዘረጋገጹ 81 82 ፍሉያት መድረኻት። ሓርበኛ ግን ኣይነብርን እዩ። ገበር። ደርጊ ፋሽስቲ ገረን ሸራ ቀይሕ ዓነ ተኽሎም። በሪድና ናይ ተሓኤ ውዲት ንቕብር ያው ኣብ ምንጣፍ ድማ ተነኽራ ንሳትፈን ዋላ ንኤሪትራ። ኩሉ ጽንዓት ሓሊፉ ናብዚኣ። ሰላሕታ፣ ሰላሕታ ወራር ህጁም ተሰሪዓ ምስ ናይ ምግቢ መደብ ሓሙሽተ ወርሒ መመላእታ ዘፍሬቶ ግን ኣይነበረን። ከም ዝሓለፈ ወራራት ተቖጺረ እያ ሓሊፋ። ብሌን ኣዒንቲ ነጢቖን ሽኮ ኣእጋር ተንጠልጢለን ስጡም ቆርበት ብናፓልም ተጠቢሱ ሽትት ቃሬት ሽክና ተጠርሲሙ ሓንጎል ክፈራተት ገና ይሽቅላ ኣለዋ ዝተረፈ ኣካላት ክሳብ ዘላ ህይወት። ቀዳማይ ቦታ ኣብ ናይ ኲናት ምዕራፍና ታንኪ ብታንኪ መመኪሒት ጸላኢ ባረንቱ እምባሕ በልናያ። ባሕሪ ነጋሽ፣ ባሕሪ ነጋሽ፣ ያኢ ምርምራ ተዳኺሙ ተባሂሉ እቲ ስሱዕ ጠባዩ ብሃታ ሃታ ወፍሪ ባሕሪ ነጋሽ ኢሉ ኩሽማን ብጎላጉል መካናይዝ ደማሚሩ እቲ ኣልፋ ኦሜጋ እንደርቆሶ ነዊሕ ጽንኩር ጉዕዞ ካብ ምዕራብ ተወርዊሩ። ኤማ ናስር። ሩባ ኣልጌን፣ ሩባ ኣልጌን ዒላ ጻዕዳ ሽግለት ተዛረባ። ሰብ ካብኡ ይወጽእ እምበር እናረኣየ ናብኡ ክኣቱ ዘይእመን ጸሊም ትኪ ድሙቕ ሃልሃልታ ናይ እቶን። ቡምባ ናይ ነፈርቲ መሬት እናንቀጥቀጡ ርሑሳት ኣግራብ ዓዳይ ክነዱ ካብ ሱሮም ክብርቀቑ። ርሱናት ጅላዶ ጨል ናይ ታንኪ ቡምባ ኣድራጋ ክጎስዑ ቀያሕቲ ዕርድታት ንሰዓታት ኣየድፈሩን። ነቲ ዕሱብ ጨፍሊቖም ማረኹ ከም ልማዱ። ሓርበኛ ይነብርን እዩ፣ ታሪኹ እዩ ዝውረስ። ካብ እውጅ ወራር ኮይኑ ብሰላሕታ ተመኪቱ ናብ ዘይምችእ ቦታ። ናብቲ ጎላጉል ውቃው ገምገም ምዕራብ ተወርወር ነበረ ክሰርታ ባሕሪ ነጋሽ ደግሲ ስዕረት መልሳ ውፅሪ ወራር ኣብቂዕ ድሕሪኣ። ናደው፣ ናደው ብሓቂ ነጥቢ መቐይሮ ጎብለል፣ ጎብለል ናይ ዞባና ብዘይምግናን ሸሞንተ ነበር ሕሉፍ ቅያ ፈጺምካ። ዝጸመማ የዛን ከፊታተን ሓቅነትካ፣ ዝዓወራ ኣዒንቲ ከፊታተን ሓቅነትካ። ሬጋን ጎርባቸው ብሰላም ብሰላም ኢሎም እዮም ብሓይልካ። ይዝከረኒ እቲ ዝብለኒ ብቲ ርሱን ጓይላኻ፣ ጉዕጓዕ ኣፍካ ነቒጹ ተለኺቱ ድምጽኻ፣ ብባሩድ ተበኪሉ ኣየር ከባቢኻ፣ ናይ ዲቁቶን ናፓልም ክሽልብበካ፣ ጎቦ ትወጽእ ጎቦ ጸንሓካ፣ ጎቦ ትወጽእ ጎቦ ጸንሓካ፣ ሳምቡእ ፈረስ ደብታ ተቐይሩ ሰናቡእካ። ከመይ ጌርካ ስጊርካ ነዚ ኩሉ ደይ እቲ ሓቂ ጨቢጥካ? ምጽዋዕ፣ ምጽዋዕ ብሓቂ ጎረሮ ናይ ጸላኢ። ሰላም፣ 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 ይንገስ፣ ኣፌ። ኣንቲ ላይቭ ሰላም። ተራ ናይ ግዜ ኣብ ኲናት ተርጒምዎ ተጋዳላይ፣ ፍጥነትን ውህደትን ኣደኒቑ ምሩኽ ታሕተዋይ ላዕለዋይ። ድሕሪ ዕዳጋ ናበይ? ድሕሪ ዕዳጋ ናበይ? ወጥሪ ኮነ ብጸላኢ ብህዝቢ፣ ብከኣሎ ግን ውዱእ ነይሩ። ወልደ በረኽታ። ቃለት ሰሊና መዓስከር ነይሩ። እንታይ ስምዒትን ትዝታን ኮን ፈጢሩ ኸውን ኣብታ ታሪኻዊ ሰሊና? 77 ብኣካል ዝነበሮ እቲ ካልእ ዝሰምዐ ታሪኽ። ሰምናን ታንክናን ንተሓወስ ንዝብል ተመሊስዎ እልልታ፣ ሓላፍን ተራን ብማዕረ ተገደመት ስርሒት ፈንቅል ኣሰይማ። እንታይ ዝበለ ረስኒ እዩ ሓፂን ዘምክኽ ሃገራዊ ወኒ ረጋጊጽዎ ሓሊፉ። ዓሰርተታት ፋጎት ናይ ጸላእታ እዩ። ብምንታይ ይገለጽ? ብምንታይ ይገለጽ? ምስጣቕ ናይ ቀጣን ስጋለት ኣብ ኣፍ ልብኻ ኣብ ክሳድካ ዝበጽሕ ናይ ባሕሪ ጥልቀት። በየን መትከሊ መሬት ተሳኢንዋ ብሽንጢ ብመርከብ ተተኮሰት። ርእሲ ብዘይድፋዕ ተበጃ ኣብ ባሕሪ ኣንሳፊፋ መከተት። ዕጥቂ ምስ ብረት ክትሕምብስ ኣጸጋሚ፣ ደም ክዝለል ብማይ ናይ ባሕሪ፣ ቁስሊ ብጨዋም ማይ እናትበልዐ ክደሚ፣ ሰብነት ጸዓት ይኽርዲዱ ብቁሪ፣ እንታይ ዘይሰገርካ ከይጎድል ሃገራዊ ክብሪ። ቃልሲ ነብሪ በጽባርካ ዓለም ኮይንዋ ትንግርቲ፣ ምስቲ ተሪር ፈልሲ ባሕሪ እያ ተዋሃደ መጥቃዕቲ። ተምሳል ዳዊት ጎልያድ ጃላብኻ ምስ መራኽብ ተዋጋእቲ። እፎይ ይበልካ ኣብታ ታሪኻዊት ርእሲ ምድሪ። ነዝስ ክንዲ ብዙሑ ደም ይፍሰሶ ልክዕ ክብሪ ተባህለት ትደንደስ ባሕሪ። ጃላብኻ ንደሴታት ተወንጨፋ ወኒንወን በዓል ርስቲ። ሓርበኛ ኣይነብርን እዩ ታሪኹ እዩ ዝውረስ። መርምር ብጻይ ገምግሞ ጉዕዞኻ። በዓል ዓቕሊ። ዘክር ኪዳንኻ። መርምር ብጻይ ገምግም ጉዕዞኻ፣ ማዕረኻ ወጽእ ዘክር ኪዳንኻ። ዓቕሚ ስኢነ ክገልጾ ናይ ሰሜናዊ ባሕሪ ጊንዳዕ ኩቤ እንዳ ስጋ፣ ከምዚ ኢለ ክሓልፎ ቅር ይብለኒ መስተንክር ቅያ። ድሕሪ እዚ ኸ ናበይ? ጋብር ስምሃር። ድሕሪ እዚ ኸ ናበይ? ኣብ ኣርባዓታት ዶብ እንዳማታት ሰግረት ሰንካም እግሪ፣ መረብ ተሸጊጡ መምለሲ ሃይለ መብራህቶም ትበሃል ዋላ። ንደቡብ ነይሩ ጉዕዞና ብዕሊ። ሰንዓፈ ዓዲ ቀይሕ ድግሳ ሰገነይቲ ዘይተጸበየ ኣይኮናን ሓለንጊ ባጽዕ ሓሊሙ ዓዲ። ቁርሲ ምሳሕ ገይርዎን ከም ልማዱ ብርቱዕ ምርብራብ ተሳጊሩ፣ ሓፋሽ ህዝብና ክሳድ ክሳድ ሒዙ ብበትሪ ብረት ጸላኢ ማሪኹ ከም ልማዱ። ኣንታ ናይ ድሌት ሰብ፣ ኣነስ መግለጺ ስኢነሉ እቲ ቅያኻ፣ ኣርእስቲ ሂበያ ኣለኹ ንዓለም ተጋዳላይ ዝብል ክትጽሕፈልካ በብቋንቋ። ያኢ ምቑራስ ሕብስቲ ኮይኑ ዳንካልያ ምስ ኢትዮጵያ ተረሲዑ እዩ ኣይርዕምን ናይ ህዝቢ ኣብያ። እንሆ ብምልእታ ዳንካልያ ጠቕሊሉ ሒዝዋ፣ ኲናት 30 ዓመት ኣይፍቀድን እዩ ስድሪ መሬት ትኹን እምበራጦርያ። በል ሓፋሽ ህዝቢ ኤርትራ፣ ሓንትን ተራርን መድረኽ ሰጊርካያ፣ ዳግማይ ኣጠሚቕካየን ዝተረፋ ከተማታትካ፣ ብሓይልኻ፣ ብሓይልኻ ኣኽቲምካዮ ሽግር ናይ ህዝብኻ። እንሆ ምልእቲ ነጻ ኤርትራ ጌርካያ፣ እንሆ ምልእቲ ኤርትራ ነጻ ጌርካያ፣ ባንዴራኻ ኣውለብሊባ። መጻኢት ሓዳስ ኤርትራ ዳግማይ ከይትድፈር ክብራ፣ ታሪኽ፣ ታሪኽ እዩ ትተርር ግንቢ ንመጻኢ ወለዶኣ። ነባሪ ታሪኽ እምበር ነባሪ ህይወት የለን። ሓርበኛ ኣይነብርን እዩ፣ ታሪኽ እዩ ዝውርስ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላምኩም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ ዘሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ብሓበራ ኩልኹም ሰላም ደጊመ ደጋጊመ ከመይ ኣምሲኹም? ሕራይ እምበኣር ናይ ሎሚ ምሸት መደብና ከምቲ ልሙድ ንእስ ዝበለ ኣርእስቲ እውን ሒዛ መጺኣትና ኣላ። ናይ ሎሚ ምሸት ኣርእስትና ከኣ ከምዚ ይመስል። ጓሳ ኣናብስ ቃላት ነይኮነ ዝጎስስ መትከል እዩ ዘንግስ እያ ትብል። ኣብዚኣ ኣተኲርኩም ኩሉ ግዜ እቲ ግዜና ናይ 1 ሰዓት ፕሮግራም ስለ ዘለና ስጋብ ኣነ ምጅማረይ ማለት እዩ ንዓኹም ዕድል ክበኩም። ናይ ሎሚ ምሸት ኣርእስትና ጓሳ ኣናብስ ቃላት ነይኮነ መትከል እዩ ዘንግስ እያ ትብል። ኣብዚኣ ኣተኲርኩም ሃይ ክትብሉኒ ትኽእሉ ኢኹም። ዕድል ክበኩም እየ። ክሳብ ሃይ ትብሉኒ ኸዓ ንእሽተይ ክጽበየኩም ማለት እዩ። ኦኬ። ኦኬ፣ ኦኬ። ሰላም፣ እቶም ሕጂ ትኣትዉ ዘለኹም ኩላኹም። ሰላም፣ ሰላም፣ ሰላም። ብሓባር ሰላም ኩልኹም። ዮስያስ ፈትንባ። ኩልኹም ሰላም ሕጂ ኣለኹም። ሕራይ ብምሉኹም እቶም ተኸታተልቲ መደብና፣ ደጊመ እቶም ሕጂ ትኣትዉ ዘለኹም ኣርእስትና፣ ጓሳ ኣናብስ ቃላት ነይኮነ ዝጎስስ መትከል እዩ ዘንግስ እያ ትብል እሞ፣ ኣብዚኣ ኣተኲርኩም ሃይ ተበልኩምና ጽቡቕ እዩ። ተዘይኮነ ግን ነቲ ናተይ ዘዳለኽዎ ስለ ዘሎ ናብቲ ዘዳለኽዎ ክሕልፈኩም እየ። ሕራይ በዓል ናይ ሎሚ ምሸት መደብና ምናልባት ነዚኣ መቒለ ክገልጻ ማለት እዩ። ሓንቲ ርእሲ እያ ግን መታን ንኽርዳእናስ ኣብ ክልተ። እቲ ጓሳ ኣናብስ ንብሎ ዘለና ቃላት ነይኮነ ዝጎስስ፣ ቃላት ምጉሳስ እንታይ ማለት እዩ? እቲ ጓሳ ኣናብስ ግን ቃላት ነይኮነ ዝጎስስ መትከል እዩ ዘንግስ ክንብል ከለና ከዚ እንታይ ማለት እዩ? ኦኬ። ዮስያስ ማይል። ዮስያስ። ሄሎ። ሄሎ ዮስያስ፣ ከመይ ኣምሲኻ? መርሓባ፣ መርሓባ። ርሑስ ክቡር ጅግና። ቴንክ ዩ፣ ቴንክ ዩ ሓቢቢ፣ ቴንክ ዩ ሓቢቢ። ሰላም ዲ ዓዲ፣ ከመይ ቀኒኹም? ሄሎ። እኳ ቁሩብ ጠፊእናኩም፣ በዚ ኣይጠዓመትናን ቀኒሕ። ደሓን፣ ደሓን፣ ደሓን። ብመንፈስ እኹል እዩ፣ ብመንፈስ እኹል እዩ። ጥራይ ንስራሕ። ያ፣ ያ፣ ዋ። ብዝኾነ፣ መጀመርያ እቲ ቅድሚ ምጅማረይ ንክቡራት ሃገራውያን ንምሉኦም ብዘይ ኣፈላላይ ሓፀርቶም ነዋሕቶም ፅቡቓት ክፉኣቶም ብሓፈሻ ሰላም በለለይ። ሰላምታኻ ጣዕም ይብሉኻ ኣለዉ። ብምቕፃል ደስ ዝብል ኣርእስቲ እዩ። ማለት ሓደ ንሓያል፣ ሓያል መሪሕ እዩ፣ ሓያል ህዝቢ ወይ ሓያል ሰብ፣ ሓያል ጅግና ዝፈጥር። ስለዚ እቲ ሓያል መሪሕን ወይ እቲ ሓያል ውድብን ከ መን እንተኢልካ ህዝባዊ ግንባር እዩ። እቲ ህዝባዊ ግንባር ከ መን እዩ ሕመረቱ እንተኢልካ ህግደፍ እዩ። ናይ ፈጣሪ ህግደፍን ወይ ሕመረት ህዝባዊ ግንባርን ከ መን እዩ መስራቲ እንተኢልካ ከዓ ህዝቢ ኤርትራ እዩ። ስለዚ በቲ ገምጥሎ ጣውያ ኩሉ ኣብኡ ስለ ዘሎ እቲ ታሪክ ወይ እቲ ክብርታት ወይ እቲ ጅግንነት እቲ መሰረታዊ ዝኾነ ነገር ኣብቲ ህዝቢ ኤርትራ እዩ ዘሎ ወይ ከዓ ኣብቲ ህዝባዊ ግንባር ፈጣሪ ተኣምራዊ ዝኾነ ንሰብ ከስደምም ዝኽእል ዝፈጠረ ብምዃኑ እቲ መሪሕ እዩ ማለት እዩ። እዚ መሪሕ እዚ ማለት እቶም ክቡራት ኣቦታትና ኣያታትና እኳ ዘለዎም ዓቕሚ ገሊፁ ከቋሽሎ እንተዘይኮይነስ ክገልፆ ኣይክእልን እየ። ግን ብሓፈሽኡ ከዓ ከምዚ ኢልካ ንክትዛረብ ብከምዚ ዓይነት ኣርእስቲ ተላዒሉ ናይ ኣቦታትካ ጅግንነት ወይ ናይ ኣቦታትካ ቅያ ወይ ከዓ ክብርታት ናይ ህዝብኻ ወይ ከዓ ናይቲ ውድብካ ናይቲ መንግስትኻ ክብርታት ክለዓል ከሎ ከዓ ዝስምዓካ ነገር ፍሉይ ተመስጦ ወይ ከዓ ፍሉይ ስምዒት ስለ ዝፈጥረልካ ንክትዛረብ ትደፋፋእ እንተዘይኮይኑ፣ ማለትሲ ከም በዓል ክቡር ሳሙኤል ወዲ ኣዶናይ ገሊፅዎ እዩ። ምክንያቱ ነዚ ህዝቢ እዚ ጅግና ክገብሮ ዝኸኣለ ወይ ከዓ ንሓደ ጅግና ኣንበሳ ዝፈጥር ሲ ኢልዎ እዩ። ስለዚ እሱ እቲ ሓቂ ካብኡ ንላዕሊ ከፀባብቕ ኢለ ኣይኮንኩን። ግን ኣነ በዚ ናይ ህዝባዊ ግንባር ጅግንነት ወይ ከዓ ናይ ህዝባዊ ግንባር ናይ መሪሕነት ናይ ኤርትራ ኣብ ህይወተይ ዝስማዓኒ ነገር ወይ ከዓ ኣብ ህይወተይ ዝረኣየኒ ነገር ሲ በቃ ዋላ ሓንቲ መግለፂ ዘይብሉ፣ ኣርባዕተ ነጥቢ ጌርካ ክትውድኦ ዘይትኽእል ሓሳባት ከም ዘለኒ ክገልፅ እደሊ። ስለዚ ኣብ ከምዚ ተመርኪስና ከዓ እቲ ክብርታት ናትና፣ ነቲ ክብርታት ናትና ንምሕላውን ነቲ ክብርታት ናትና ዝያዳ ክንድረዓሉ ከም ዘለናን፣ ኣብቲ ክብርታት፣ ኣብቲ መትከል ናይ ክብርታትና ክንጓዓዝ ከም ዘለና። ምክንያቱ መሰረታዊ እንድሕር ርኢናዮ እቲ ሓፈሻዊ ዓለም ብትኸዶ ዓለም ብትገብሮ ዘይኮንካ ክትዝንብል ወይ ከዓ ብምስማዕ ዘይኮንካ ክትሓምም ዘለካ ኣብ ክውንነት ሰሪሑ፣ ንክውንነት ጅግንነት ክፈጥር ዝኽእል ውድብ ካብ ሃለወካ ወይ ከዓ ኣቦ ካብ ሃለወካ ወይ ኣያ ካብ ሃለወካ ኣብዚ መትከል እዚ ዓቢ ዕዮ ከም ዘለካ፣ ንሕና መንእሰያት ወይ ከዓ ንሕና ወረስቲ፣ ዓቢ ስራሕን ወይ ዓቢ ግዴታዊ ዝኾነ ሓላፍነትን ከም ዘለና ኣብዚ ግዜ እዚ ብጥራይ ጅግንነት ምፍፃም ወይ ከዓ ኣብ ኩናት ተቓሊስካ፣ ሰዓርን ተሰዓርን ዘይኮነሲ ኣብ ናይ ኣተሓሳስባን ኣብ ናይ ብስለት ኣእምሮን ኣብ ናይ መጻኢ ዕላማን ኣብ ናይ መጻኢ ሓላፍነታዊ ኮንካ ናይ ምስራሕን ናይ ህንፀት ንባዕሉ ከይተረፈሲ እንታይ ዓይነት ባይታ ክነንፅፍ ከም ዝግባኣና፣ ናትና ከብቲ ስለ ዝኾነ ከምኡ ምዃኑ ፈሊጥና ከዓ ነቲ ዝነበረ ክብርታት፣ ካብቲ ክብርታት ወሲኽና ክንዕቅቦ ከም ዘለና ኣነ ለበዋይ ከመሓላልፍ እምበር፣ እቲ ዝተባህለ ከም ሃዋርያት ዝተገልጹ ኣቦታትና ወይ ከዓ ሃዋርያት ናይ ምድሪ ኢለ ስለ ዝገልጾም ኣነ፣ ሃዋርያት ናይ ምድሪ ኢለ እንድሕር ገሊፀዮም እንታይ እሞ ዋላ ሓንቲ መግለፂ ክገብረሎም ኣይክእል ይኸውን ንዓይ። ምክንያቱ ልዕሊ ሃዋርያት ንዘይተፈጥረ ክፈጥር ዝኽእል ኣምላኽ እንድሕር ኮይኑ፣ ኣብ መሬት ከዓ ኣብ ትሕቲ መሬት ንዝተቐብረት መሬት ሃገር ካብ ትሕቲ መሬት ስሒሮም ከውፅኡ ዝኽእሉ ኣብ ልዕሊ ዓለም፣ ኣብ ልዕሊ ዓለም ዝኸበረ ዓለም ማዕሪኦም ኮይኖም ክወዳደሩ ብህይወት ተፈጢሮም ብህይወት ከለዉ ክልተ ሰለስተ ተኣምር ዝሰርሑ ኣቦታት እንድሕር ሃልዮም ከዓ በዚ ተኣምራዊ እዚ ኢኻ ክትሕበን ዝግባኣካ እሞ ነዚ ከዓ እንታይ ኢልካ ኢኻ እሞ ክትገልፆ? ምክንያቱ እቲ ኣርእስቲ ኣኽቢድካዮ ኣለኻ እየ ክብለካ ደልየ። ብፃይ ሄኖክ፣ ምክንያቱ ዓቕሚ ስለ ዘየብልና እቲ ብሓፈሹ ግን ከምኡ ምዃኑ ክንፈልጥ ኣለና። ሓላፍነታዊ ግዴታና ከም ምዃኑ ከዓ ነቲ ታሪክ ንክንቅበል ኣእምሮና ክንከፍቶ ክንክእል ኣለና። ኣተሓሳስባና ክነማእዝኖ ክንክእል ኣለና። ኣብ ዝመፅእ ናይ ምስግጋር ወለዶ ወይ ከዓ ናይ ምምእዛን ዝንባለታትና፣ ስምዒታትና፣ ስምዒታት ወኒና፣ ግላዊ ወይ ውልቃዊ ዝኾነ ወይ ዘቤታዊ ስምዒታት ኣወጊድና ኣብ ሃገራዊ ስምዒታት ጥሒልና ሓበራዊ ህንፀት ወይ ሃገር እቶም ኣቦታትና ዝፈጠርዎ ሓላፍነትና ናባና እዩ ዝመስል እየ ክብል ዝደሊ እሞ፣ ቁሩብ እቲ ሓሳበይ ዕድላት ዝመሃብካ የመስግነካ። ክብርን ሞገስን ከዓ ንሰማእታትና፣ ብሓፈሽኡ ንህዝቢ ኤርትራ ከዓ የውሃና ነቲ ኣጋጢሙ ዘሎ ሰላምን ጽቡቕ ነገርን። ሕራይ፣ ዮሱዋ እስማኤል፣ ኣነ እውን ብስመይ ብስም ተኸታተልቲ መደብና፣ መደብ ደቂ ሓደ ልቢ፣ ልዑል ምስጋናን ክብርን ምጽሓ ቀኒለይ። Thank you. ተስለም። Thank you. ሕራይ እንተለኹም ካልኦት እውን ዕድል ክህበኩም እየ። ኦኬ። ኣሮን፣ ኦኬ። ኦኬ፣ ካልእ መሰጅ እዩ። ዝኾነ ሕራይ እምበኣር ምናልባት እንድሕር ሃይ ዘይበልኩም ናብቲ ኣዳልየ ዘለኹ ኣነ እውን ክሰግር ማለት እዩ፣ ከስግረኩም። ከምዚ ብጻይና ክብሎ ዝጸንሐ ካብኡ ዝፍለ ብዙሕ ነገር የለን። ኣብቲ ጽቡቕ ጽቡቕ እዩ፣ ኣብቲ ሕማቕ ሕማቕ ጥራሕ ኢና ክንገልጽ፣ ኣብቲ ጽቡቕ ከዓ ጽቡቕ ኢልና ክንሓልፎ ግድን እዩ። ነቲ ጽቡቕ እውን ንኽስ ክነብሎ ግድን እዩ። ምናልባት ነዚ ናይ ሎሚ ምሸት ጓሳ ኣናብስ ቃላት ነይኮነ ዝጎስስ መትከል እዩ ዘንግስ ዝብል ሕጂ ንዕኡ እውን ኣብ ክልተ ከፊለ ክርእዮ ማለት እዩ። እቶም ቃላት ዝጎሱ እንታይ እዮም ዝመስሉ? እተን መትከል ደንጉሱ ኸ እንታይ እዮም ዝመስሉ? ኣብ ክልተ ከፋፊለ ክርእዮ። ምናልባት ንሕና ሕጂ ኣካል ህዝቢ እንድሕር ኮይንና፣ ህዝቢ ከዓ ኣካል መንግስቲ፣ መንግስቲ ኣካል ህዝቢ እንድሕር ኮይኑ ሓደ ሳንቲም ናይ ክልተ ገጽ ማለት እዩ። ምናልባት ሕጂ መንግስትና እንታይ ይመስል? ካብቶም ቃላት ዝጎሱ ድዩ ዋላሲ ካብቶም ገባራይ እምበር ዘይነጋራይ? ገሊኦም ከዓ ዘይገበሩ ዝነግሩ፣ ገሊኦም ከዓ ንዝተገብረ ክንገር ኣለዎ፣ ንዘይተገብረ ከዓ ከም ዝተገብረ መሲልካ ምቕራብ ዝበሃል እዩ። ሕጂ ኣብዚ ምናልባት እቲ ብቐደም ተኸተል ነቶም ገበርቲ እንታይ ይመስሉ፣ ገባራይ እምበር ዘይነጋራይ እንታይ ዝመስል፣ እቶም ዘይገብሩ ከዓ እንታይ እዮም ዝገብሩ ማለት፣ እቶም ቃላት ዝጎሱ ከዓ ኣብቶም ቃላት ዝጎሱ ብድሒረ ክገልጹ ማለት እዩ። ሕጂ መንግስቲ ኤርትራ ክንብል ከለና፣ ሕጂ መንግስቲ ኤርትራ ሓደ ካብቶም ገባራይ እምበር ዘይነጋራይ እዩ። ንዝኾነ ኩሉ እቲ ዝገብሮ ክገብሮ እዩ ዝደሊ እምበር ክነግረሉ ኣይደልን እዩ። ሎማዓንቲ ሓንቲ ታንኪ ገዚእና፣ ሎማዓንቲ ሓንቲ ዲጋ ሰሪሕና፣ ሎማዓንቲ ሓንቲ ጽርግያ ኣምጺእና፣ ሎማዓንቲ እምበር ከምዚ ጌርና፣ ሎማዓንቲ እምበር ንወራር ወያነ ኩሉ ተቐዲድና ቀቲልናዮ፣ ሎማዓንቲ እምበር ኲናት ክንእውጅ ኢና፣ ሎሚ እምበር መቐለ ክንሓድር ኢና፣ ሎሚ እምበር ጽባሕ ከምዚ ክንገብር ኢና ኣይብልን እዩ። ገባራይ ጥራይ ብግብሪ እዩ ዝገብሮ። ቃላት ጎሲሱ ኣይፈልጥን እዩ መሪሕነት ህዝባዊ ግንባር። ቃላት ጎሲሱ ኣይፈልጥን እዩ። ኣብ ቃላት ምጉሳስ የለን። እዞም ቃላት ዝጎሱ ኣብ ተግባር ዘየለዉ እዮም። ኣብ ተግባር ዘሎ መሪሕነት መንግስቲ ወይ መሪሕነት ህዝባዊ ግንባር ወይ ከዓ መንግስቲ ኤርትራ ግን ኣብ ተግባር እዩ ዘሎ። ምናልባት ንኩሉ ትሰርሖ ኩሉ ክሕሰበልካ ትደሊ ከም ሰብ፣ ነቲ ጽቡቕ ዝተሰርሐ ከማን ጽቡቕ ሰሪሕና ኣይብልን፣ ክነግር ኣይደልን፣ ክጀሃር ኣይደልን። ና እንታይ ጌርና እዚ ደኣ? ደይገበርና ገና ተሪፍና ኣሎ። መንግስቲ ኤርትራ ኣቦ እዩ ክንብል ከለና፣ ንፉዕ ኣቦ እንታይ ይገብር ወይ ንፍዕቲ ኣደ? ከምዚ ጎዲልካ ኣሎ እዩ ዝብል ንውላዱ። ነዚ ዝተረፈካ ኸኣ መላእ እዩ። ሕማቕ ሰሪሑ ከሎ ንፉዕ ኣይብሎን እዩ። እዚ ሕማቕ ወላዲ እዩ። መንግስቲ ኤርትራ ከዓ ንፉዕ ኣቦ እዩ ወይ ንፉዕ ወላዲ። ክምጎስ ሪኢኹማ ኣይንፈልጥን ኢና፣ ሰሚዕና ኣይንፈልጥን ኢና። ኩሉ ዝገብሮ ኣብ ኤርትራ ብተግባር ገባራይ እምበር ነጋራይ ኣይኮነን። ገለ ካብቲ ኩሉ ብምስጢር ሒዝዎ ዝጓዓዝ እንታይ ግበር ኣብ ኤርትራ ኣሎ? ስለምንታይ ዘይነገረና? ስለምንታይ ዘይዛረቡና? ሎማዓንቲ እንታይ ኮን በሊዖም ይኾኑ? ሎማዓንትስ እንታይ ኮን ሰትዮም ይኾኑ? ስጋብ ከምዚ ክንፈልጥ ንደሊ ሰባት ኣለና። ክሳብ ከምዚ ክፈልጣ ዝደልያ ዓለማት እውን ኣለዋ፣ መንግስታት እውን ኣለዋ። ገለ ከይሰርሑ ከለዉ ሰሪሕና እውን ዝብሉ መንግስታትን ህዝብን ኣሎ። እዚ ሶሻል ሚድያ ብፍላይ ክትሪኦ ከለኻ ሰራቂ ከም ኢዱ ሓሳዊ ከም ኣፉ እንድዩ፣ ከምኡ ዘይኮነ እዩ መንግስቲ ኤርትራ። ኩሉ ሻዕ ሰብ ኣብዚ ድሕር ሪኢኹሞ ሰብ ኣብዚ ጫቁጫቁ ድብል ትሪኦ። እዚኦም ቃላት ዝጉሱ መንግስታት ይኹኑ ህዝብታት ይኹኑ ወይ ከዓ ካልእ ትካላት ይኹኑ እንድሕር ሪኢኹሞም ኣብ ቃላት ምጉሳስ ጥራሕ ዝዋፈሩ እንታይ እዮም ዝገብሩ? ኣንጻር ናይዚ እዮም ዝኸዱ። ዘይሰርሕዎ ሰሪሕና ኣሎ። ዘይናቶም ናትና እዩ። ኣብ ሓሶት ጥራይ ቃላት ምጉሳስ እዮም ንህዝቢ ከደናግሩ ጥራይ እዮም ዝነብሩ፣ ወይ ንነብሶም ከሽክዕዋ ጥራይ እዮም ዝነብሩ። ምናልባት ኣካል ህዝቢ እንድሕር ኮይንና ወይ ህዝቢ እንድሕር ኮይንና ወይ መንግስቲ ኣካል መንግስቲ እንድሕር ኮይንና ክንብል ከለና እቲ መንግስትና እንታይ ይመስል ዘሎ? ገባራይ ድዩ ተግባራይ? እወ ነጋራይ። ነጋራይ ኣይኮነን መንግስቲ። ኣብ ኤርትራ ዝግበር ኩሉ ኣነ ይፈልጦ እየ ድብል ሰብ የለን። ንዓለም እዚ ከዓ እንታይ ኮይንዋ ዘሎ? ሕቡእ ምስጢር ይበሃል። ነፍሲ ወከፍ ሃገር ናይ ገዛእ ርእሳ ሕጊ ኣለዋ ንብል ካብዚ ተበጊስና ኢና። ናይ መንግስቲ ኤርትራ ሕጊ ወይ ናይ መንግስቲ ኤርትራ ቅዲ ከዓ እንታይ እዩ? ኣብ ተግባር እምበር ኣብ ምንጋር ቃላት ምጉሳስ የለን። ንወተሃደር ደሞዝ ክንገብረልካ ኢና ሕጂ፣ 1,000 ክንገብረልካ ኢና ሕጂ ክንገብረልካ ኢሉ ይፈልጥን እዩ። ንሚኒስተር ክንድዚ ክንገብረልካ ኢና፣ ንህዝቢ ከዓ ብድቅስካ ከለኻ መዓር ክነብልዓካ ኢና፣ ክንድዚ ዕቤት ኣርኢና፣ ክንድዚ ከምዚ ኮይና ወሲኽና፣ ክንድዚ ዲጋ ሰሪሕና ኣይብልን እዩ። ነዚ ኩሉ ኣስታት 300 ገለን ዲጋ ንሓውሲ ዲጋ ሓፅብታትን ዘለዋ ኣብ ኤርትራ ሓንቲ መዓልቲ ህዝቢ ተዛሪብካሉ ትፈልጥ። ብጀካ ነዘን ክልተ ሰለስተ ናይዘን ዓዲ ሃሎ ሓደ መዓልቲ እያ ትዛረበለን ከማን ሕልፍ ክትብል ከም ኣርእስቲ ልዒሎም ኣይዛረብሉን እዮም። ኣብ ምንታይ እዩ ዝኣምን እንድሕር ኮይኑ መንግስትና ልክዕ ከምቲ ሓደ ንፉዕ ኣቦ ነቲ ዝገበርካዮ የመጉሰካ፣ ነቲ ዘይገበርካዮ ተሪፍካ ኣሎ እዩ ዝነግረካ። ምክንያቱ ክስሕለካ እንድሕር ኮይኑ ንፉዕ ኣቦ እዩ ስሒሉ ደብዕብየካ። ወዲ ሰብ ካብ ምንታይ እዩ? ካብ መዕበዩ እዩ ዝብገስ። ህዝቢ ኤርትራ ስለምንታይ ሓያል ኮይኑ? ካብ ኣፈጣጥራ እዩ። ስለምንታይ ጎረባብትና ንዓና ዘይመስሉ? መልክዖም እኮ ንዓና ኣመሳሰሉ እዮም። ቋንቋኦም እኮ ንዓና ኣመሳሰሉ እዮም። ኣብቲ ሓቀኛ ንሕና ኣብ ብህሎ ኣይኮንና ንውዕል፣ ኣብ ምግባር ኢና ንኣምን። ብህሎን ውዕሎን በበይኑ፣ ኣብ ውዕሎ ኢና ንኣምን። ነቲ ዝወዓልናዮ ከማንሲ ብህሎ ኢልካ ክትዝረበልካ እውን ቱታ ኣይትብልን ኢኻ። እንድሕር ሪኢኹሞ ኣብ ዝኾነ ነገር ኣብዚ ዝኾነ ተጋዳላይ እንተሪኢኹሞ ታሪኽ ንገረኒ ኢልካ ቀሪብካ ምፅኻ ክትሓተት ደሊኻ ኪድ ኪድ በዓል ኪድ ንክስቶ ንገሮ ብለካ። ካብኡ ንላዕሊ ታሪኽ ሰሪሑ ከለኩ ገሊኦም ከዓ ታሪኽ ዘይሰርሑ ኣብ ውሻጠን ቆምሽ ጥቢኦም ከለዉ ታሪኽ ከም ዝሰርሕዎ 30 40 መፅሓፍ ኣብ ዓመት ይሓትሙ። እዚኦም ኣብ ቃላት ምጉታት ዝውዕሉ እዮም። እዚኦም ቃላት ምእካብ ክውዕሉ ዝውዕሉ እዮም። ኣብ ካልእ ሓቀኛ ታሪኽ ኣብ ብህሎ ከዓ የለን። ጥራይ ቃላት ክመጡ ሰሪሕና ዘይገበርናዮ ጌርና ዘይፈጸምዎ ፈጺምና ዘይተዓወቱ ተዓዊትና። ስለዚ ምናልባት ኣብ ገለገለ ሕጂ ኩሉ ግዜ ንሕና ነዚ መንግስትና ብደቂቕ ኣይንፈልጦ ንኸውን። ምኽንያቱ እንታይ እዩ? ኣብ ተግባር እምበር ኣብ ምንጋር የለን መንግስትና። ምናልባት ሓደ ሓደ ሕጂ ሳላ ቴክኖሎጂ ንርኢ ንኸውን፣ ጽርግያ ናይ ቁርዶት ተሰሪሑ፣ ካብ ሊባን ሓበላ ንመንሱራ ክወርድ እዩ፣ ንቁርዶት ክወርድ እዩ፣ ቻይና ስራሓ ጀሚራ ኣላ ትብል፣ ወይ ንደቡብ ዝኸይድ ጽርግያ ተጸሪጉ ገለ ሳላ ቴክኖሎጂ ካብ መንግስትና ብዙሕ ኣይንገር። ኢላ ሰብ ሓደ ክልተ ሰባት ግዱሳት ኤርትራውያን እንተዘይኮይኖም ከምዚ ከማይ ከምዚ ከማኹም ዝሰድዎ ኣብ ከምኡ እዩ። እሶም ኣብ ስራሕ እዮም ዘለዉ። ኣብ ስራሕ ዘሎ ሰብ ከዓ ኣብ ምንጋር ግዜ የብሉ። ኩምሲ ኣብ ገለገለ ይሓሚሞም ነዞም ናትና ንወዲ ኤፍሬም ሲ ኣብ ዓሰብ መፂኦም ክሓትዎ ጋዜጠኛታት፣ "ክዱ ዶላር" ኢልዎም። ሰብ ኣብዚ ትቆላለብ ኣላስ ቃላት ክትኣርዩ መፂኹም ኢልዎም። የለ ውፁ ኢልዎም ነቶም ጋዜጠኛታት። ከም ዝብልዋ ማለት እዩ። ነቶም ጋዜጠኛታት ዶላር፣ ሰብ ኣብ ዝቆላለብ ኣሎስ ቃላት ክቆልቡ ከዓ መፂኦም፣ ውፁ ኢልዎም። ኣርኪበ ዲ ኣነ ሕጂ ብዛዕባ ቃል ኣነ ክዛረብ ኣብዚ ፅንኩር ኩነታት ኢልዎም ይበሃል። ናይ ካልእ ተተኾኑ ግን እንታይ ኢልዎም ድሕር ሪኢኹሞ ምስ ናይ ጎረቤት ቆፂርካዮም ግደፍ እንዶ ካብ ጅባኻ መዓስ ኣውፅኦ ከምኡ ኢልካ ጥራሕ ሕልፎም። 30,000 እኮ ይሃድም ኮ ይደለ ሰራዊት፣ ይሃድም ኮ ይደለ ተሓላፊ ኣብ ጎቦ ኮይኑ። 30,000 ምዉታት ጌርና፣ ርኢኻዮም ዲኻ ቆፂርካዮም ዲኻ ካብ ጅባኻ ደይለካ ሕልፎ ከምኡ ኢልካ ጥራሕ። እዚኦም እንታይ ሕጂ እቶም ቃላት ዝጎቱ ኣብ ብህሎ ዘለዉ ኣብ ውዕሎ ዘየለዉ እዮም። እንድሕር ርኢናዮም ምናልባት ሰብ ካበይ እዩ ዝመሃር? ካብ ከባቢ እዩ ዝመሃር። ሰብ ካበይ እዩ ዝመሃር? ካብቲ ጥቕኡ ዘሎ ዓርኩ ሓዉ ወይ ጎረቤቱ እዩ ዝመሃር። ሰብ ናይ ገዛ ርእሱ ክመሃር ምሁር ኮይኑ ዝዓቢ የለን። ካብ ኣፈጣጥሩስ ምሁር እዩ ተወሊዱ፣ እዚ ፍላስፋ እዩ ተወሊዱ ገለ ኣይኮነን። ምስ ተወልደ፣ እቲ ዝወልድ ምስ ተወልደ፣ እቲ ዝዕቢ ዘሎ ስድራ፣ እቲ ዝዓቢ ዘሎ ኣብቲ ከባቢ እንድሕር ኣብ ሓደ እንዳ ስዋ ዓቢኻስ እንዳ ስዋ ኢኻ ትኾን፣ ናይ እንዳ ዳጋ ኮንካ ኢኻ ትተርፍ። ኣብ ሓደ ምዕብል ዝበለ ናይ ትምህርትታት ደረጃ ተምፂኻ እቶም ተምሃሮ ተምሃሮ፣ እተ ናይ በዓል ጓሳ ጓሳይ፣ ሓረስታይ ሓረስታይ። ስለዚ ሰብ ናይ መን እዩ? ናይታ ዝተወልደላ ከባቢ ቅድም ትመስል። ንሕና ኸ ናይ መን ኢና ክንመስል ዘለና? ናይቲ ዝወለደና ህዝብን መንግስትን። ከምኡ ዲና? ኣብቲ ዳሕራይ ክገልጾ ማለት እዩ። መንግስትና ግን ኩሉ ግዜ እንተሪኢኹሞ ዋላ ኣብዚ ወራራት ክወርር እየ ኢሉ ተዛሪቡ ኣይፈልጥ። ስዒርና ኢና ተዓዊትና ኢሉ ይፈልጥ። ኣብ ጽንኩር ኩነታት ቱታ ይብል እዩ። ኣብ ተግባር ጥራይ። ድሕሪ ኩነታት ምስ ተረጋግአ ጸብጻብ ናቱ ኩሉ ምስ ወደአ ምስ ተጻፈፈ እዩ ዝዛረብ። ኣብራኾም ሓምሺሽና ከምዚ ጌርና መቐለ ኣቲና ተንቤን ክንኣቱ ክንድዚ ተሪፍና ፋፀ ተሪፍና ክንድዚ ቦታ ሒዝና ኣይብልን እዩ። ነቲ ዝነበረ ኩሉ ግዜ እንተሪኢኹሞ ብተፈጥሮ ዋላ ከምዚ ዝበልኩም ፍላስፋ ወዲ ኤፍሬም ዝበሎ ክዲ ተውፅኡ ኣብ ፅንኩር ኩነታት ሰብ ምንጠላለስ ቃላት ክመናጠሉ መፅኦም ኢሉ ከሊእና ኢሎም ከም ዘረባ ዝዛረቡ ማለት እዩ። ድሕሪኡ ግን ግንባር ዓሰብ እንታይ ነይሩ፣ ግንባር ዓልቴና እንታይ መረብ ነይሩ፣ ፀብፃብ ግን ኮፍ ኣቢሎም ሓንቲ ደቂቃ ኣቕሪቡ ንኩሉ። ኣባጋግስኡ እንታይ ይመስል ነይሩ፣ ካበይ ተበጊሱ፣ እንታይ እዩ ዕላምኡ፣ እንታይ እዩ ከዓ ኣብ ተዛማዲ ሰላም ከምዚ ዝረኣኹም ሕጂ ኩሉ ምስ ወድኡ ሰሪሖም ምስ ተፃፀፉ ምስ ፈረሙሉ ሽዑ እዮም ከም ዝገበሩ ንስኻ ከማን እንተሓቲትካዮም ዝዛረቡ። ኣብ ዝኾነ ይኹን ተጋዳላይ ህዝባዊ ግንባር እንተሪኦሞ ንዓባ ታሪክ ንገረኒ ኢልካ ዝነግር የለን። ኪድ ኪድ ካብ ክስቶ ፀሓፍ ብለካ። ብፍላይ ክፅሕፍ ክስንድ ደልየ ዝበሎም ሰብ ኣይፈትውን እዮም። ስለምንታይ እዮም? ክላ ክላ ኪዳ ካብ ክስቶ ክትሕለፍ ኣነ ደኣ እንታይ ኣለኒ ጠርቋስ ብለካ። ተኣምር ዝኾነ ታሪክ ዝሰርሐ እኮ እዩ። ነዚ ተኣምር ዝኾነ ሰሪሐ ክዛረበሉ ኣይደልን። ኣብ ምስራሕ ግን ቀዳማይ እዩ ነይሩ። ኣብ ምትግባር ቀዳማይ እዩ ነይሩ። ኣብ ምዝራብ ግን የለን። ስለዚ እንታይ እዮም ንብሎም ነዚኦም ከምዚኦም ዝመሰሉ ሰባት ይኹን ዋላ መንግስቲ እንታይ ኢና ንብሎም? ጓሳ ኣናብስ ቃላት ዘይኮነ ዝጎስስ እንታይ ዳ እዩ? መትከል እዩ ዘንግስ። እዚኦም ኣብ መትከል ምንጋስ፣ መትከልካ መትከል ህዝባዊ ግንባር ክኸውን እንድሕር ኮይኑ መጀመርያ ቅድም ቀዳድም ኣብ ተግባር ኢኻ ክትዋፈር ዘለካ። ምናልባት ኣብዚ ቃላት ምጉሳስ ዝጥቀምሉ ሕጂ ዋላ ኣብዚ ናትና ኤርትራውያን ኣብ ቃላት ምጉሳስ ንጥቀም ኣለና። ኣርእስቲ ክትፅሕፍ ከለኻስ ኣነ ወዲ ህግደፍ፣ ህግደፍ እንታይ ማለት እዩ? ሰላም ደቂ ህግደፍ እንታይ ማለት እዩ? ወዲ ህግደፍ ኣለና ድዩ? ህግደፍ እንታይ ማለት እዩ? ቃላት ኢኻ ትጎስስ ዘለኻ፣ ነቲ ቃላት ግን ትርጉሙ ንፈልጦ ዲና? ብዙሓት ኮሚታት ዝፅሕፉ ርኤ፣ ሰላም ንኩላኹም ህግደፋውያን ድኾንኩም እንታይ ማለት እዩ ህግደፋውያን? ህግደፍ ሓደ ስነ ሓሳብ እዩ፣ ፓርቲ እዩ። እዚ ፓርቲ ኸዓ ስነ ሓሳብ እዩ። ኣብዚ ስነ ሓሳብ ውድብ ዲኻ፣ ኣባል ዲኻ፣ ኣለካ ዲ ኣባልነት ካርዲ? ኣባልነት ካርዲ ስለ ዘለካስ ነቲ ደይብሉ ሓውኻ ኣይኮነን? ከምዚ ስራሕ ጴንጤ፣ ስራሕ ጴንጤ እኮ እዩ። እንድሕር ኣባል ዘይኮነ ህግደፍስ ሓወይ ኣይኮነን? ንዕኡስ ገዲፈስ እንታይ ይብሉኻ ጴንጤ እንድሕር ሰላም ክብሉ? ሓወይ እዚ ኢልካ ነቲ ኣማኒ ዝኾነ ጥራይ እዮም ሰላም ዝብሉ። እቲ ካልእ ኸ ኣይሰምዕን። ኣላህ ወይ ኣምላኽ ክፈጥር ከሎ ግን ንዝኾነ ሰብ እንታይ እዩ? ኣፍቅር ንሓውኻ እዩ ዝብል። ሓዉ ንዑ ግን እንታይ እዩ? ነቲ ኢየሱስ ዝበለ ጥራይ። ነቱ ኣብ ተግባር ብልቡ ድፅልእ ኣይኮነን። ብኣፉ ክዛረብ ኣለዎ። ጴንጤ ድፍር ኢለ ከይዛረበኩም ኣፍልጦ ኣለና። ጴንጤ ቁርብተ ያነ ብኣፉ ምዝራብ እዩ ዝፈልጥ ጴንጤ። ጸዲቐ ይብለካ ባዕሉ። ንሰማይ ምድሪ ዝፈጠረ ከይደ ርእየዮ መፅየ ይብለካ። እሕሊምኒ ይብለካ። እዚ ናይ ጴንጤ ስራሕ እዩ። ሕጂ እንታይ እዩ እዚ? ኩሉ ግዜ ንመን እዩ ሰላም ዝብል? ንራእሲ ኣደይ ዝወለደትለይ እንድሕር ዘይኣመነ ኮይኑ ሰላም ኣይብሎን እዩ። ኣብዚ ኸዓ ኩሉ ግዜ እንታይ ሰላም ደቂ ህግደፍ ዶ ኾንኩም? ከምኡ ኢልካ ርእስቲ ክተውፅእ ከለኻ፣ ከምኡ ኢልካ ሰላም ክትብል ከለኻ ንመን ኢኻ ትዛረብ ዘለኻ? ቅድም ቃላት ኢኻ ትጎትት ዘለኻ፣ ተግባር ኣይኮነን። ነፍሲ ወከፍ ኤርትራዊ ኤርትራዊ ኣብቲ ኣባልነት ናይ ሓሳብ ክህልዎ ንኽእል ኣባልነት ካርድ የብለይ እውን ክኸውን ግን ኤርትራዊ እየ። ንሃገረይ በዚ ፍግም ይብለላ። ነቲ ኣባልነት ክሕዞ ክእል ደይ ክሕዞ ክእል። ብፍላይ ኣብ ዲያስፖራ ዘሎ ትኽፈል ኣለዋ። 5 ቅርሺ ንዓ ድሓዛ ሰብሲ በጻብዒ ደሊኻ ደሊኻ ኢኻ ትረክብ። መጀመርያ ጅምርዋ እምበር ኣይቀርብዋን እዮም፣ ከዓ ድሕሪኡ ገድፍዋ እዮም። እዞም ኩሎም ከምኡ ዝብሉስ ኣባልነት ኣለኩም እንተትብሎም ኣይሕዝዋን እዮም፣ ነታ ካርድ ኣይርእዩን እዮም። ከምኡ ጌርካ ምፍልላይ ከ ጽቡቕ ድዩ? ኣይኮነን። ዝበዝሕ ሰብ ኣብ ምንታይ እዩ ዝዛረብ? ኣብ ቃላት ምጉታት ጥራይ ትኸይድ፣ ኣብ ተግባር ኣይኮነን። ንሕና እንታይ ክንገብር ኣለና? ኣብ ተግባር እንታይ እዩ? ኢድን ጓንትን ክንከውን። መን? ጓል፣ ወዲ፣ ቆልዓ፣ ዓብዪ፣ ሰብኣይ ምስ ሰበይቲ። መን? እቲ ኤርትራዊ ሃገራዊ መንነት ዘለዎ፣ መንነቱ ዓጽምን ደምን ዘሎ። እዚ ኣባልነት ካርድ ይሓዝ ኣይሓዝ፣ ሰላም ደቂ ህግደፍ ዶ ኾንኩም፣ ደቂ ኖ፣ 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 ኖ። ቅድም ትግርኛ ሕይል ዝበለ እዩ። ንትግርኛ ክንፈልጦ ኣለና፣ ኣጠቓቕሙኻ ክንፈልጦ ኣለና። ዝኾነ ኤርትራዊ ኣባልነት ካርድ ክህልዎ ክእል እዩ፣ ኣባልነት ዘይብሎም። ሰላም ሃማዲኤ እንድሕር ክብላ፣ ሃማዲኤ ኣባልነት ዘይብለን ክህልዋ ክእል። ግን ክፈላልያ እዩ። ሰላም ዋዕሮ ጥራሕ እየ ድብላኒ። ስለዚ ኣብ ከምዚ ንሕና ኩሉ ግዜ እቲ ኣብ ቃላት ምጉታት ሕጂ ክንገትት ከና ዘይኮንካዮ ኮይነ ኢልካ እንድሕር ትዛረብ ኮንካ፣ ነቲ ሓውኻ ትፈላልዮ እንድሕር ኮንካ ካብዞም ኣውራጃውያን ኣይትፍለን ኢኻ። ኣነ ብሓሳብ ነፍሲ ወከፍ ሰብ ኣብ ሓሳብ ክፈላለ ክእል እዩ። ብሓሳብ ጥራይ ኮንና ግን ንሕና ኣካል ንኸውን። በቲ ሓደ ዝኾነ ትዕድልቲ ናይ ሰማይ ምድሪ ዝፈጠረ ኣላህ ወይ ኣምላኽ ሃገራዊ መንነት፣ ሃገራዊ መንነትን ኣባልነትን በበይኑ። ኣባልነት ኣባል ክኸውን ይኽእል እየ። ማሕበር ሓረስቶት ኣባል ክትከውን ኢኻ፣ ማሕበር ስንኩላን ኣባል ክትከውን ኢኻ። ስለዚ እቲ ኤርትራዊ መንነት ዝበሃል ገዲፍካ ማለት ግን ኣይኮነን። እዚ ኣባልነት እዩ። ኣባል ማሕበረኩም ክትከውን፣ ናይ ብድሆ ክትከውን ትኽእል ኢኻ። እዚ ኣባልነት ካርድ እዩ። ግን ኩሉ ግዜ ሓደ ግዜ ቃላት ንዛረቦ ዘይከውን ንዛረበሉ ኣብቲ ሃገራውያን እዩ ዘለኹ። ጠቓቕማ ቃላት ክንፈልጥ ኣለና። ቃላት ጥራይ ክንጎትት ዘይኮና ግን ኣብ ተግባር። እቲ ከምኡ ድብልካ ኣለዎ ዲ ኣባልነት ኣውፅእ ተትብሎ ከምዚኣ ገይረ ሓንቲ ካርድ ደውፅእ የለን። ኣነ ብደቂቕ ዳርጋ መብዛሕትኹም ፈልጠኩም እየ። ኣውፅእ እስኪ ናይ ኣባልነት ካርድ ናይ ህግደፍ ተዝብለካ ደውፅኣ የለን። ዋላ እንተውፅኣ ዓመተ ምህረታ ዝሓለፈ ሒዝዋ ድኸይድ ሰብ ኢኻ ትረክብ። ጎንጎ ትሕደስ እያ፣ ወርሒ ወርሒ ብዓመት ዓመት ትሕደስ እያ፣ ግን ምኽንያቱ ዝኽፈል ገንዘብ ስለ ዘሎ። ሕጂ ኣብዚ ኩሉ ግዜ እንታይ ክንገብርና? ኣብ ቃላት ምጉታት ጥራይ ኣይኮንና፣ ኣብ ተግባር። ዘየለኻ ኣልየ ኣይትበል፣ ዘይገበርካ ገይረ ኣይበሃልን። ሕጂ ብዙሓት ሕጂ ወላ ኣብዞም ደንበ ተቋየቑቲ ንብሎም ኣብ ኤሪትራ መዓልታዊ ዝተገብረ ክንገረና ኣሎ። ሎሚ ዓንቲ እንታይ ተደሪሩ መንግስቲ ኤርትራስ ክነግረና ኣሎ። እዚ ከምኡ ኣይኮነን። ተግባርን ነጋርን በበይኑ። ኣብ ግብሪ ዘሎ ኸዓ ኣብ ምንጋር ግዜ የብሉን። ባህሪኡ ኸዓ ኣይኮነን። ነጋሪ ተጃሃሪ እዩ፣ ፈካሪ እዩ። እንድሕር ሪኢኹሞ ኮንኩም ናይዚ ጎረቤትና ነስመራ ክንቆርስ እንድሕር ኮይንና ሲ ባክንዘ ንኣቶ ተኮይንና ባሮንቱ ምሳሕና ከረን ኣቁርደት ጣዕመትና ኣስመራ ኸዓ ድራርና ተገይሩ ኣበይ ክግበር? እዚኦም እንታይ እዮም? ዘይገበርዎ ጌርና ዝብሉ ቃላት ክጎሱ ጥራይ ንህዝቢ ከዳናገሩ ዝነብሩ። ነስመራ ጭብጥብጥ ኣቢልና ንእስያስ ኣብ ባሕሪ እትው ኣቢልና ሓድሽ መንግስቲ ክንተኽለሉ ኢና። እዋ፣ እዚ ቃላት ምግሳስ እዩ። ተገይሩ ተጨቢጡ መንግስቲ ኤርትራ? እቲ ከምኡ ዝበለ ሰብ ከሎ ዶ? እቲ ከምኡ ዝበለ መንግስቲ ከሎ ዶ? የለን። እዚኦም እንታይ እዮም? እቶም ቃላት ዝጎሱ እዮም እዚኦም። ቃላት ዝጎስስ ኩሉ ግዜ እንታይ እዩ? ኣብ ተግባር የለን። ዘይናቱ ኸዓ ናተይ ይብል። ንኣብነት ኣብ ቃላት ምጉታት ሕጂ ዕድሚኦም ሙሉእ ዘይናቶም ምዃኑ እናፈለጡ ናትና ኢሎም ዘዳንግሩ ህዝቢ ትግራይ ነዚ በዓል ባድመ ይኹን በዓል ኢሮብ ይኹን ናይና እዩ ኣይንህቦን ኢና። በቲ ሓደ ኸ እንታይ እዮም ዝብሉ? ናይ ኣልጀርስ ውዕልማ ተቐቢልና ኢና። ኣልጀርስ ንመን እዩ ፈሪድዎ ባድመ ዘይፈልጥ ሰብ ትግራዋይ የለን፣ ዋላ ኣምሓራ የለን፣ ኤርትራዊ የለን። የለን። እንታይ ይብሉ ግን? ቃላት እናጓተቱ ግን ነቲ ህዝቦም የዳናግርዎ ከምዚ ገይሮም። ንሕና ግን ዕድለኛታት ጓሳ ኣናብስ ግን እንታይ ይገብር? ቃላት ናይ ኮነ ዝጎስስ መትከል እዩ ዘንግስ። እቶም ቃላት ዝጎሱ ግን እዞም ንሪኦም ዘለና ዘይገብርዎ ኣይንገብሮን ኢና ክንዲ ንብሉ ንገብሮ ኢና። ንኣብነት ዘይናቶም ከምዚ ድብለኩም ዘለኹ ናይ ጎረቤትና ዘይናቶም ናትና ብሉ። ዘይሰርሕዎ ከዓ ሰሪሕና ብሉ። ልምዓት ብልምዓት ጌርና እያ ኢና። 67 ካብ ሚእቲ ድኽነት ሓራ ጌርና ኢና። ብቁማልን ብትኳንን ድጨኑ ኣብ ቅድሚኡ ኮፍ ኢልካ መግቢ ክትበልዕ ኣብ ኣውቶቡስ ክስቀል ዘይክእል ህዝቢ ሒዞም ከለዉ፣ እዚኦም ቃላት እንዳጎሰሱ ዝመርሑ መራሕቲ ይበሃሉ፣ ቃላት እንዳጎሰሱ ዝነብሩ ካድራት ከዓ ይበሃሉ። ተወሳኺ ምስኦም እዞም ናትና እዚኦም እዞም ተቋየቑቲ ንብሎም ከዓ ዘየለ ኣብ ኤርትራ እንታይ ይገብሩ? ዘየለ ኣሎ። መላኺ ኢሳያስ ዲክታተር፣ ሎም መዓንቲ ከምዚ ተቐተለ፣ ሎም መዓንቲ ከምዚ ተኣሰረ፣ ከምዚ ተገበረ፣ ሎም መዓንቲ ከይድና ክንቀትሎ ኢና፣ ፅባሕ ከምዚ ጌርና ኢና፣ ኩናት ነይሩ ከቢድ ኣብ ኣስመራ፣ ነውፂ ናይ ኩናት ተሰሚዑ። ቃላትና ምጉታት ዝዋፈሩ እዮም እዚኦም። ቃላት ዘይተገብረ ተገይሩ ዝብል ኣብ ቃላት ምጉታት ዝነብር ወይ ከዓ ድሪም ናይ ፅሉላት ናይ ሕሙማት ዝበሃል ሕጂ ኣብ ቃላት ጥራሕ እዮም ዝኣምኑ፣ ኣብ ተግባር የለዉ። ንመንግስቲ ኤርትራ ክትብል ከለካ ሕጂ እኮ ሓደ ልቢ ዘለዎ ኣእምሮ ዘለዎ መንግስቲ ኤርትራ መንግስቲ ከይኮነ በትሪ ሒዙ ከይዱ፣ ከላሽን ሒዙ፣ ብሬን ሒዙ፣ ታንኪ ሒዙ፣ መድፍዓጂ ሒዙ ዝኣተወ እዩ። ብዘይ ዝኾነ ይኹን ሓገዝ ዝፈልጥ እዩ። ደምን ዓፅምን ከፊሉ ዘምፀ ወርቃዊ ታሪክ ዘለዎ እዩ። ነቲ ወርቃዊ ታሪክ ዘለዎ ብከም ዘለዎ ብሓቂ ብቕንዕና ኣብ ተግባር ነዛ ሃገር እዚኣ ገነት ክቕይራ እያ ኢሉ ዝቃለስ ዘሎ ኣብ ተግባር እዩ ዘሎ፣ ኣብ ምዝራብ ኣይትረኽቦን ኢኻ። እቶም ኣብኡ ዘለዉ ግን እንታይ ይገብሩ? ኣብ ዘረባ። ሃገር ጠፊኣ፣ ሃገር ተለዊሳ፣ ሃገር ጠፊኣ፣ ዲክታተር ከምዚ ገይሩ፣ ሰብ ተኣሲሩ፣ ለማዓንቲ ተውዒሉ፣ ለማዓንቲ ከምዚ ተገይሩ። እዚኦም ሕጂ እንታይ ኣብ ቃላት ምጉታት ጥራይ ነው። ቃላት ጥራይ ተዘይኮይኑ ኣብ ግብሪ ንመሪሕነት ህዝባዊ ግንባር እቲ ዝሓየለ መሪሕነት ኣሜሪካ እዩ። መሪሕነት ኣሜሪካ ይፍቶ ኣይፍቶ በቲ ዝኣወጆ፣ በቲ ዝገበሮ፣ በቲ ኩሉ ከርተት ዝበሎ ዓመታት ሙሉእ ካብ 1945 ክሳብ ሕጂ ከርተት ዝበሎ ኣብራኹ ተሓምሽሹ ሓሞቱ ፈሲሱ ግድነት እዩ ኣብ መንግስቲ ኤርትራ ክኣምን። ከምዚ ፍላስፋ ወዲ ኤፍሬም ዝበሎ እቲ ማእኸል ስሕበት ናይ ቀርኒ ኣፍሪቃ ኣብ ኢትዮጵያ ነይሩ ኢልዎ። ማእኸል ስሕበት ናይ ቀርኒ ኣፍሪቃ ግን ኣብ ኤርትራ ኮይኑ ኢልዎ። ኮይኑ ዶ ኣይኮነን? ንልቢ ዘለዎ ኮይኑን ፈረቓን እዩ። ልቢ ዘይብሉ ከዓ ኣብ ቃላት ምጉታት ክነብር ይኽእል እዩ። ስእሉ ኮለለለለለለለ ክነብር። ልቢ ዘለዎ ኣብ ተግባር ግን ኮይኑ እዩ። እቲ ናይ ኩሉ ኣህጉር ኣፍሪቃ ስሕበት ኣብ ማእኸል ኤርትራ እዩ ዘሎ። ግራቪቲ ንብሎ ኩሉ ግዜ ኣብ ኤርትራ ኩሉ ዓለም ሕጂ እንታይ ክትገብር እያ? ንኤርትራ ከይሓዝካ፣ ንኤርትራ ከየማኸርካ፣ ኣብ ኤርትራ ከየሳተፍካ ኣብ ኣፍሪቃ ዝግበር ነገር የለን። ምኽንያቱ እቲ ስሕበት ብምሉኡ ኢትዮጵያ ዓባይ፣ ኢትዮጵያ ዓባይ፣ በዓል 110 ሚልዮን ኮምፒውተራላይዝ ኣፅዋር፣ ኮምፒውተራላይዝ ነፈርቲ፣ ኮምፒውተራላይዝ ዝተዓጥቀ ሰራዊት ኣሰሊፋ ዓለም ናበይ? ንኤርትራ ንምድምሳስ፣ ንኤርትራ ንምጥፋእ። ምኽንያቱ እቲ ግራቪቲ ኣበይ ነይሩ መስለኩም? ኣብ ኢትዮጵያ እዩ ነይሩ። ኢትዮጵያ መን ከማይ ህዝቢ ኣለና። ዝኾነ መራሒ ናይ ኢትዮጵያ ብህዝቢ እዩ ዝምካሕ። እቲ ህዝቢ ከዓ ንዓ ተኩስ ኢልካ ኣይትኩስን እዩ። ጥራይ ኣብ ግዜ ሰላም ገዳ እዩ። ዘራፍ፣ ዘራፍ፣ ዘራፍ ከምዚ ወዲ ኤፍሬም ዝብል ዘራፍ እዩ ዝብል። ኣብ ግዜ ሰላም እዩ፣ ኣብ ፅንኩር ኩነታት ኣይትረኽቦን ኢኻ ደሊኻ። ወዲ ዓድዋ ተኾይኑ ኣሎ፣ ወዲ መቐለ ተሎ ጎንደር ኣሎ፣ ኣይትረኽቦን ኢኻ ኣብ ግዜ ኩናት። ሰላም ምስ ኮነ ግን ዘራፍ ኣብ ቃላት ምጉታት ዝነብሩ ማለት እዩ። ሕጂ ንሕና ኩሉ ግዜ ክንሪኦ ከለና ኣበይ ኢና ንነብር ዘለና፣ ደንብረና ዘሎ፣ ብኸመይ ንነብር ኣለና? ኩሉ ግዜ መንግስቲ ኣብ ትሕቲ ሰማይ ምድሪ ዝፈጠረ ኣላህ ወይ ኣምላኽ ሓደ ተውህቦ እዩ። መንግስቲ እውን ስቕ ኢሉ ኣይኮነን ብሃበ ተረኽበ ዝመፅእ። ትዕድልቲ ዘለዋ ሃገር ከምዚ ናይ ሃገር ኤርትራ እዩ። እዚ ጓሳ ኣናብስ ንብሎ ዘለና፣ እቶም ኣናብስ መን እዮም? እቲ ህዝብን እቲ ሰራዊትን እዩ። እቲ ጓሳ ኸ መን እዩ? እቲ መንግስቲ። እቲ ጓሳ ግን ኩሉ ግዜ ቃላት ኣይኮነን ስቕ ኢሉ ክጎስስ ዝውዕል። መትከል እዩ ዘንግስ። መትከል ህዝባዊ ግንባርካ ብፍረ ጻማኻ ምንባር። መትከል ህዝባዊ ግንባርካ ብግንበርካ ጽድሕ ኢልካ ነዛ ሃገር እዚኣ ምውሓስን ምድሓንን። ነዛ ሃገር እዚኣ ርሂጽካ መትከል ህዝባዊ ግንባርካ ነዛ ሃገር እዚኣ ምልማዕ እዩ። ሰማእታት ከምኡ ኢሎም እንድሕር ሓሊፎም ብግብሪ ንሰማእታት ነዛ ዝተመነይዋ ክውን ናጽነት ዝገበረን ነታ ናጽነት ክውንቲ ልእላውነት ዝዓቀበን ነታ ዝተዓቀበት ክውንቲ ናብ ልምዓት ዝተበገሰን እዚ መሪሕነት ህዝባዊ ግንባር ኣብ ተግባር ዘሎ። ኣብ ቃላት ምጉታት ዘለዎ ከዓ ኩሉ ግዜ እንድሕር ነዚ መንግስቲ ሪኦሞ ዘይተዘርበ ዝበሃል ኣሎ። እንታይ እዩ እቲ ማስ ሜድያ ናትና እንታይ ትዛረብ? ኣብ ተግባር እምበር ኣብ ዘረባ የለን። እዛ ዋላ ኤሪ ቲቪስ እንታይ ትሰርሕ? ከምኡ ኣይበሃልን እዩ። ኣብ ተግባር እምበር የለን። እንታይ የመሓላልፍ? ምክንያቱ እንታይ ኢና ህፁፅ ምላሽ እንደሊ እንታይ ወረኛታት ስለ ዝኾንና እዩ። ዋላ እቶም ሃገራውያን ወረ እንድሕር ኣብነት ሕጂ ንሓደ ክፀርፍ ኢለ ንናርድ ወዲ ኢሳያስ ክሓሚ ኢለ እንተዝመፅእ ኣነ ርግፀኛ ከምዚ ናተይ ናይ ወዲ ሰውራ ዝነበረ 3100፣ 3200 ትእከቡ ኣብዚ። ወረ እዩ ዝሕጂ። እንታይ ተማሂርኩም ወረ ንወዲ ሰውራ ኣብ ሓቂ ወይ መምህር ምዃን ግን የለና። ስለዚ ሕጂ እቲ ወረኛ ከዓ እንታይ ይገብር? ነቲ እንታይ ይጸልእ መስለኩም? ነቲ ገባራ ይጸልኦ። ኣብ የለን። ንሕና ኩሉ ግዜ መንግስትና እንታይ ይመስል ክንፈልጦ ግድን እዩ። እንድሕር ንፈልጦ ኮይንና ከዓ እቶም ኣብ በለካ ለኽዓካ ዘለዉ ኣብ ሕሜታ ኢና ንዋፈር። ንመን ንሓሚ? ነቲ መንግስቲ ንሓሚ። ደይተዛረበ፣ ከምዚ ደይገበረ፣ ከምዚ ደይሰርሐ፣ ከምዚ ደይገበረ። ኖ። ዋላ ኣብ ኩናት ክእውጅ ከሎ መንግስቲ ኤርትራ ኣውጁ ይፈልጥን እዩ። ኣብ ተግባር ግን ተሳዒሩ ይፈልጥን። ዋላ ኣብ ናይ መጀመርያ ዝነበረ ታሕ ትብል ቀዳመይቲ ጥይት ብኣና የላን። ታሕ ምስ በለ ነርክበሉ። ታሕ ምስ በለት ግን ሪኢኹም ኢኹም። በዚ ፋፂ ኸይዱ፣ ፋፂ ኣቲና ኢሉ እውን ኣይተዛረበ። በዚ ከዓ ዝረኣኹሞ ከዓ ብያራ ሕረት ነፋሪት፣ ናፍራ ከዓ በፂሑ። ግን ገይረ ይብል። ኣበይ ዳላ ተባሂልና ስጋ ዓዲ ጎሽ ክበፅሕ ከሎ ህዝባዊ ግንባር እንታይ ትገብር ነይራ ሽዑ እዚኣ ዝረኣኹማ ቆማ? ኣይ የለን፣ ገይረ፣ ገይረ ግን ኣይብልን። ብድሕሪ ታሪኽ ምስ ተሰርሐ እዩ ነዚ ኩሉ እዚ ዝግለጽ በከም ኣገላልጻ ማለት እዩ። ሕጂ መንግስትና ኩሉ ግዜ ገባራይ እምበር ነጋራይ ኣይኮነን። ነቲ ኣብ ተግባር ዘሎ ከዓ ኩሉ ግዜ እንታይ እዩ? ንሕና ነጋራይ ደይኮነ ኢልና ንሓምዮ። ከምዚ ደይተዛረበ፣ ከምዚ ደይበለ፣ ከምዚ ደይበለ፣ እንታይ እዚ መንግስቲ እዚ ትም ኢሉ እኮ፣ ዕብስ ኢልካ እኮ ዕብስ ኢሉ። እንታይ ግበር ከም ዘሎ ዘይንፈልጥ፣ ዋላ እቲ መራሒ ኮነሬል ዘይፈልጥ፣ ዋላ እቲ መራሒ ኣዛዚ ግንባር ዘይፈልጥ፣ ዋላ እቲ ሓላፊ ናይ ኮመርሻል ናይ ንግዲ ባንክ እኳ ዘይፈልጥ፣ ወይ ኣይፈልጥን። ኣብ ምግባር ግን ትርኢ ኣለኻ ዶ ኣብቲ ሃገር ለውጢ? ወ መዓስ እያ እገዳ ተላዒላ? ድሕሪ እገዳስ እንታይ ተሰሪሑ ኣብ ኤርትራ? ንርኢ እንድሕር ልቢ ኣለና ኮይኑ። ሕጂ እውን እቶም ዘተግብሩ ኣይኮኑን ኣነ እየ ዝብለኩም ዘለኹ፣ ካብቶም ዝነግር እምበር፣ እቲ ዘተግብርስ ኣይነግር እዩ። ኣብ ግብሪ ጥራሕ እዩ ዘሎ። ነቲ ንሪኦ ዘለና ንሕና ክንምስክረሉ እንድሕር ኮይና ግን እንታይ ይገብር ኣሎ? ነዚ ዘይተነግረ ኢሉ ግን ኣይብልን ሰብ። እንታይ ደኣ ክፉእ ወረ ካብ ኤርትራ ክሰምዕ፣ ወይ ዝኾነ ቆዮቓ ይኹን ገለ ክሰምዕ ግን ከምዚ ኢሉ ህንጠጥ፣ ዋላ እቲ ህዝብና እኮ ኢኻ ትብል። እንታይ እዚ መንግስቲ እንታይ ሕልምልም እዩ ዝብል ዘሎ? ዘረባ የለ፣ ገለ የለ፣ ገለ የለ። ምስጢር ዝበሃል እኮ ምሳኻ እንተሎ ጎይቱ ኢኻ። ካብ ልብኻ እንተወፂኡ ግን ጎይታኻ እዩ። ኣይግበሮ እምበር ኣጋጣሚ ናይ ጀሚላ ዓብደልዋስዕ ሰብ እምበር ሃሪመ ሰብ ቀቲለ እንተኢለ፣ ጀሚላ ንዓይ ኩሉ ሻዕ ጎይታ እያ። ሓንቲ መዓልቲ ካብ መዓልቲ ምስ ተባኣስና ክተውፅኣ ኣለያ። ስለዚ እታ ምስጢር እንታይ ኮይና ኣላ? ጎይታይ እንተዘየውፅያ ኸ ኣነ ጎይታይ እየ። መሪሕነት ህዝባዊ ግንባር ኩሉ ግዜ ንምስጢሩ ጎይቱ እዩ። ንስምዒቱ ጎይቱ እዩ። ንስምዒት ተገዚኡ ይፈልጥን። ብምስጢሩ ከዓ ጎይታ ናቱ እዩ ኩሉ ግዜ። ነቲ ምስጢር ሲ ጎይቱ እዩ። እቲ ምስጢር ኣይኮነን ጎይታ ዝኸውን፣ ካብ ልቡ ስለ ዘየውፅእ። ሕጂ እቲ ንሕና ግን ዘይተነገረና ለፍለፍ ደይበለ መሪሕነትና ግን እንታይ ኩሉ ግዜ እቲ ጓሳ ናበስ ንብሎ ቃላት ኣይኮነን ዝጎስስ። ዘይገብሮ ገይረ፣ ዘይሰርሖ ሰሪሐ፣ ወይ እውን ከም ዝገብር ኣለኹ፣ ከም ዝሰርሕ ኣለኹ ኢሉ ኣይጀሃርን እዩ። እቶም ኩሉ ግዜ ኣብቲ ናይ ቃላት ምጉሳስ ዝነብሩ ወረኛታት እዮም፣ ሓሰውቲ እዮም። በንጻሩ እቲ መንግስትና ወረኛ ኣይኮነን፣ ሓሳዊ ኸ ኣይኮነን። ዋላ ነቲ ዝተገብረ እዩ ዘይነግር እኮ፣ ነጋሪ ምበልናዮ እኮ ኣይነግርን እዩ። ከምዚ ጌርና እዩ ዝጀሃር መንግስቲ ኣይኮነን። ንብሎ ኣሕዋትና ንብሎም ኩሉ ግዜ ተቃወምቲ ንብሎም እንታይ የለ ኣብ ኤርትራ ዘይተገብረ ተገይሩ ክብሉ፣ ዘይተሰርሐ ተሰሪሑ ክብሉ ቃላት ክገትብሉ እዩ ሓደ። መልሓሶም እዩ ዋላ ይገዓሩ። ካብ መጀመርያ 2009 ጀሚሩ ስጋብ ሕጂ ጎማዋ ናይ ማካይኖም ተወዲኡ፣ ጎረሮኦም ነቒጹ፣ ነዚ ኩሉ ማሕበራት ናቶም ዝነበረ ፋሕፋሕ ኢሉ። ማሕበር ኣጋእዝያን ፈሪሱ፣ ማሕበር ስመር ፈሪሱ፣ ማሕበር ሰብ ጉድ ዶ ዋላ ይኣክል ዶ ፈሪሱ። ኣበይ ኣለዎም እዚኦም? ናይ ቃላት እዮም እዚኦም። ቃላት ጥራይ ክጎቱ ዝነብሩ እዚኦም ሕጂ እንታይ ብላሽ እዮም። ትርጉም ዘለዎ ነገር ኣይኮነን። ኣብ ግብሪ እንተዝሕወስ ሕጂ ተቓለስቲ ኣለውና ኢሎም ስእሊ ናይ ወያነ ናይ ተጋሩ ሲ ምስቶም ናትና ይሕውስዎም። 10 ኤርትራውያን እንተልዮም ሲ 3000 ንዓጋመ ምፁ። ሰራዊት ናትና እዮም እዚኦም። መን እዮም ከምኡ ድሉ? እቶም ቃላት ዝጎቱ። እንታይ ከመኽስብ ኣለዎም? ካብ ህዝቢ ከዓ ገንዘብ ኣርዩ። ካብ ተለኻ ዶላራት ኣርዩ። ስለዚ እዚኦም ኩሉ ግዜ ብኣምሆይ ዝበልናዮም በዚ መዓኮሮም ካርድ ተእቲኻሎም ፉፍ ፉፍ ይብሉ። ገንዘብ ተዘየለ ሕጂ ሪኦሞም በዓል የማነ ተኽለ ገርጊሽ ካብቶም ብህይወት ንኤርትራ ክኣትዋ ዘይክእል ሰብ እዩ። እንታይ ይብል ኣሎ ንወያነ? እዚ ኩሉ እዚ ወያነ ትገብረልና ዘላ ኢዳ ትኣክበልና። ወያነ ኣላ ድያ ሕጂ? የላ። ወያነ ሞይታ ምስ ፈለጡ ሕጂ እንታይ ገብሩ? ንወያነ ጸርፍዋ። ዝገርመኩም ሓደ ነገር ክነግረኩም፣ ንልቢ ክኾነና ኩሉ ግዜ ክነቕልበሉ ዘለና። ሓሳዊ ክብረት ዝበሃል የብሉ። ብክልቲኡ ከዓ ተኣሚኑ ይፈልጥን። ከዳዕ ኩሉ ግዜ ዋላ በቲ ከዲዑ ዝኸዶ ዘሎ እምነት የብሉ። ንልቢ ክኾነና ኩሉ ግዜ ሓዝዎ። ንኣብነት ኣነ ከዲዐ ንመብራት ማለት ግንባር መብራት ናብ ገነት ወልዱ እንተዝኸይድ ገነት ወልዱ ንዓይ ኣይተኣምነንን። ነታ ተወሊደ ዝዓበኹላ ዓዲ፣ ነቲ ከርተት ኢሉ ዘዕበየኒ ስድራ ቤት እኳ ክሒደስ ንዓይ ክገድፈኒ ኢሉ ሓስብ ኣይሕሰብን እዩ። ቀዳሞት ጸላእቶም መን እዮም? እቶም ኢዶም ዝህብሎም ዘለዉ። ወያነ ነዞም ኩሎም እዚኦም ዋላ ሰቢኻ ሰባቢኻ ትወስዶም ቅድም ቀዳድም እታ ንፈልጣ ዓባይ ሓፋስ ኣውሂባቶም እያ ቅድም። ኣይኣምንዎም እዮም። ምኽንያቱ ተወሊዱ ዝዓበየላ ዓዲ ክሒዱ፣ ዝዕበዮ ህዝቢ፣ ነቲ መትከል ህዝባዊ ግንባር ብቐንዱ ዋጋ ሰማእታት ዝተኸፍሉ ክሒዱ። ሕጂ ንወያነ ከንግሶም ኢልዎን እዩ። ንግዚኡ መጋበርያ ጥቀምሎም። ቀዳሞት ጸላእቶም መን እዮም? ወያነ እዮም። ንሕና ከማን ኣይኮናን ጸላእቶም። ዋላ እንዳሓሰቡ ንዓና፣ ዋላ ንዓና ከጥፍኡ እንዳበሉ፣ ቀዳሞት ጸላእቶም ግን ወያነ እዮም። ኣብኡ ኢድካ እንድሕር ሂብካ፣ ሕጂ ረኣይዎ። ኣማኑኤል እያሱ ሓቶ ነይሩ እንድሕር ሰሚዕኩሞ። እከሎ ግዜ እንዳበሉ ዝፈላልዩና ወያነ እዮም። ህዝቢ ኤርትራ ክጸንት ኢሎም ዝጉስጉሱ ዝነበሩ ወያነ እዮም። የማነ ተኽለ ገርግሽ መዓስ ምስ ጠረጥካ ዶ እግሪ እከብ ዝበሃል ኣብ ምንታይ እዮም ዘለዉ? ሕጂ እውን ካልእ ክሰርሑ ስለ ትግደፈና ንሕና ክንቃለስ። ሕጂ ኣበይ ኮይኖም ክቃለሱ? ኣነ ዝገርመኒ ዝኾነ ኤርትራዊ ኣብ የመን ከይዱ ክቃወም ርእየ ኣይፈልጥን እየ። ኣብ ጅቡቲ ከይዱ ክቃወም ርእየ ኣይፈልጥን እየ። ኣብ ሱዳን ከይዱ ክቃወም ርእየ ኣይፈልጥን እየ። ኣብ ኢትዮጵያ ናይ ብሓቂ ኤርትራውያን ድዮም እዚኦም? ስለምንታይ እዮም ኣብ ትግራይ ዝኾኑ? እዚ ድንቁርና እዩ። ነዛ ሃገር እዚኣ ተተሓልዩላ ናይ ብሓቂ ኤርትራውያን እውን እንተዝኾኑ ኣብቲ ከባቢኦም እኮ ተቃወምቲ ምኾኑ። ሱዳን እውን ገዛ ርእስና እኮ ሓደ ካብቶም ለኽባጥ መንግስቲ እኮ ሱዳን እዩ ነይሩ። ከም ስርዓት ናይ በሽር ለኽባጥ የለን። ህዝቢ ሱዳን ጥዑም እዩ። ለኽባጥ ኣብ ድዋዓለ ዘይሓድር ግን መንግስቲ ሱዳን እዩ፣ በሽር እዩ። ኣብኡ ኮይዶም ክቃወሙ ሪኢኹሞም? የለን። ብዛዕባ ኣብ ሱዳን ዘሎ ህዝብና ዝዛረቡ ኣይዛረቡን እዮም። ትግርም ዝብለኩም ማለት እዩ። ኩሎም እዚኦም ሕጂ እንታይ እዮም ክብለኩም? ወሊዳ፣ ተወሊዳ፣ ጓል ሓትና፣ ጓል ኣሞኣ፣ ወይስ በቦኣ፣ ወይስ በዲያ፣ ሱሳስ ኣላታ፣ ብዛዕባ ትግራይ ጥራሕ እሞ። ትግራይ እንድሕር ኣልዒልካሎም ሕጂ እዚ ተሪኦሞም ጉሕ፣ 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 ጉሕ። ዋ፣ እንታይ ኮይነ ትግራይ? እንታይ እዮም? ሱሳስ ኣላታ። ብትግራይ ዝጣበቕ ትግራዋይ። ስለ ትግራይ ዝጣበቕ ኤርትራዊ ትግራዋይ እዩ። ኣነ ንትግራይ እንድሕር ትጸርፍ ኣለ ኣብዚ ኣለኹ። ብጾትና ኣለኹም ሕጂ ትከላኸሉ ኣብዚ ድፋዕ ብቓላት ማለት እዩ። ኣነ ኣይርእን እየ ኮሜንት ክነግረኩም ሪሊ። ዋላ ነቶም ብጾትና ዋላ ነቶም ካልእ ኣነ ኣይርእን እየ፣ ምስ ወዳእኩ እየ ዝርኢ። ሓሳበይ ቅድም ከመሓላልፍ እንድሕር ኣለኒ ክስቶ ኢላ ክስቶ ኢላ ከም ናይ ዓላ ኣርጋ ሓጎስ ዘድረኣኹዋ ኣይጻረፍን እየ፣ ኣይዛረብን እየ። ከምኡ ከ ኣይርእን እየ፣ ኣይርእን እየ። ዋላ እቶም ጽቡቕ ዝጽሑፍ ሕማቕ ዝጽሑፍ። እቶም ዝከላኸሉ ዘለዉ ንዓውፃእ እንታ ረሳሕ ዓጋመ፣ ንዓውፃእ እንታ ቆማል እንድሕር ኢሎም፣ ንዓይ ከዓ እንታ ወድዛ ሸርሙጣ ወድዛ ገለ ኢሎም ግብረ መልሲ እቶም ናተይ ዝከላኸሉስ ንዖም ዝጸልእ ሰብስ መን ኢልኩም ትሓስቡ? እቶም ንዓይ ዝከላኸሉ ዘለዉ፣ ነዚ ገዛ ዝከላኸሉ ዘለዉስ ይጽልኡ። እዚኦም ኤርትራውያን ኢልኩም ትሓስቡ? ኤርትራውያን ኣይኮኑን። ምኽንያቱ ንዓጋመ ዝከላኸል ዘሎ፣ ንዓጋመ ዝጸርፍ ዘሎስ እንታይ ሓቢጥካ እንተልካስ እንታይ ሓቢጥዎ? ቆፍቋፍ ዓጋመ ኢልካ ኣብዚ ገዛ መዓት ጸርፊ ኣለውኻ። ወ እዚ ብብሬን ቃልሲ የለን ኣብዚ። ናይ ቃላት ቃልሲ እንተዘይኮይኑ ናይ ብሬን የለ፣ ናይ መድፍዓጂ የለ፣ ናይ ታንኪ የለ። ኣብዚ ቀዳማይ ጸላኢና ኸ ትግራዋይ እንድሕር ኢልና ትግራዋይ ክጽረፍ ኣለዎ። ኣሕዋተይ ኣዴታተይ ክጽረፋ ሓላል ንዕኦም ንዓና ሓራም ዝኾነሉ ኣሎ ድዩ? የለን። ነዚኦም እንታይ ይብልዎም? ነዚኦም እንታይ ይብልዎም? ገበነኛታት። ነዚኦም እንታይ ይብሎም? እዚኦም ተጻረፍቲ እዮም ገለ መለ። ኖ። ኤርትራዊ እንድሕር ኮንካ ንጸላኢኻ ኣብ ሓደ ስመር። ንሳቶም ክጸርፉኻ ከለዉ፣ ንሳቶም ክብሉኻ ከለዉ ተኸላኸለሎም ብቓላት። ዋላ ብኮሜንት ድዩ፣ ዋላ ብስነ ሓሳብ ድዩ፣ ዋላ ማይክ ሒዝካ ድዩ። ካብኡ ሓለፈ ተረፈ ግን ንትግራዋይ ኣይትጽረፎ ድብለኒ ሰብ እንተሎ፣ ወይ ኣይትጽረፍዎም ተጋሩ እንድሕር ትብልዎም ኣለኹም ኣብዚ፣ ዋ፣ ተጋሩ እምበር ኤርትራውያን ከምኡ ኣይብልን። ስለዚ ኩሉ ግዜ ንሕና ሕጂ ኣብ ቃላት ንነብር፣ ኣብ ቃላት ምጉታት ክንነብር እንድሕር ኮይና፣ ንኣብነት እንተዝረኣኹሞ ኩሉ እዚ ናይ ወያነ ዝነበረ እንድሕር ሪኢኹሞ፣ ስጋብዛ ሕጂ ኣብዛ ሆቴል ዲቮራ ዶ ዋላ ሆቴል ሚሉ ትበሃል ድያ ዋላ ገለ፣ መቸም ኣብ ሓንቲ ሆቴል ኣለዉ ተዓፅዮም ከምዛ ዝረኣኹማ ዓንኬል፣ ስጋብ ኣብኣ ዝበፅሑ እንታይ እዮም ዝገብሩ? ፈኸራት። እታ ኩዕሶ ስጋብ ቤት እንድሕር ቀሊዐያ ኣስመራ ትኣቱ ኢሉ ኣርባዕተ ዓይኒ። ኣስመራ ስትረፍ ሻምብቆ ኣይበፅሐትን ካብ ባድመ። ሕራይ። ዓቕሚ እኮ እኒኤና። ንሻዕብያ ንምቕያር ዓቕሚ እኒኤና እኮ። መለስ እኮ ከምኡ ኢሉና እዩ። መለስ ደኣ እንታይ ደይበለ? መንግስቲ ክቕይር ተኻኢሉ፣ ተዘይኮነ ኸኣ ከጥፎ ኢልዎ። ከመይ ኢሉ? ኣብ ትግራይ ሕሾት ጸኒሑኒ ኢሉ ደብረጽዮን ተሰሚዖም። ሕሾት። ለየልማዕኻዮ ኣልምዐ፣ ሕጂ ነታ ስልጣን ክረኽቡ ክምለሱ ከለዉ ነቲ ህዝቢ ከተዓሻሹ እዩ። እቲ ህዝቢ ከደንቆረ እንድሕር ኮይኑ ስቕ ኢሉ ኣዮኻ ናይና ኣሎ። ሰማይ ዝሃገርኩም ንትግራይ ርእይዋ ኣይፈልጥን እዩ ድሕሪ 91። ስብሓት ነጋ ርእይዋ ኣይፈልጥን እዩ። ኣባይ ፀሃየ ርእይዋ ኣይፈልጥን እዩ። ኩሎም እዚኦም እንታይ እዮም? ኣብቲ ዝዝመተሉ ናይ ኦሮሞ ኣምሓራ መሬት እዮም ነይሮም። ክዘምቱ፣ ክሰርቁ፣ ክምንዝሩ፣ ንዓለም ከዓ ክሕስዉ፣ ክሰግዱ ዘይገበሩሎም ንትግራይ ከዓ ኣልሚዕናካ፣ ሰሪሕናልካ። ኣነ ከም ትግራዋይ ኩሉ ግዜ ቃላት ክጎትት ዝኽእል፣ ኣብ ቃላት ምጉታት ዝነብር ርእየ ኣይፈልጥን እየ። ዋላ ሕጂ እንድሕር ሪኦሞ ሓደ ትግራዋይ ሕተት ነይሩ። ባድመሲ ናይና እዩ። ውዕል ኣልጀርስ ተቐቢልና ኢና። መን ድያ ሂቡ? ንዓና። ክንመያየጥ እኒአና። ናይ ምንታይ ምምያጥ ኢኻ? ኣድም ቆንስል ናይ ስዊዘርላንድ እንታይ ኢሉ? ሽምጢ ሰበይተይ ሒዙ ድዕልለንስ ኣይብርሃኒ እኳ ኢሉ። ኣብ መሬት እናማትካ ኮፍ ኢልካ ከለኻስ ንዛተ ትብል? ኣብ ገዛ እናማትካ ኣቲኻስ ንማየጥ ትብል? እዚ ቃላት ምጉታት እዩ። ሕጂ ገደት ዕድመ ስልጣን ንምንዋሕ እዩ ትግራዋይ ከምኡ እዩ ኮለል ዝብል። ስለዚ ንሕና ከዓ ምናልባት ኩሉ ግዜ ኣብቲ ጓሳ ኣናብስ ክንዛረብ ተኮይንና፣ ጓሳ ኣናብስ ኣብ ስራሕን ኣብ ግብርን እዩ። ኣናብስ እቲ ህዝቢ ጠሚዩ ጸሚኡ ሃገሩ ዝሃንጽ፣ ሃገሩ ዘውሕስ፣ ሃገሩ ዘድሕን እዩ። ንሕና ከም ኤርትራውያን ከዓ ምስዞም ቃላት ዝጎሱ ንሪኦም ዘለና፣ ሕጂ ከምዚ ክንገብር ኢና፣ ኣሕዋትና ተዋሊድና ኢና፣ እዎ ከምዚ ኢና፣ እዎ ኢንቨስት ዝገብሩ ኣለዉ ኤርትራውያን ኣብ ትግራይ መጺኦም። 90,000 ህዝብና እኮ ንብረቱ ተዘሚቱ እዩ ተሰጒጉ። ገንዘቡ እኮ ተዘሚቱ እዩ፣ ጥሪቱ እኮ ተዘሚቱ እዩ፣ ህይወቱ እኮ መገዲ ጠፊኡ እዩ። እዚ ይቕሬታ ከይሓተትካ፣ እዚ ከይመለስካሉ፣ ዳግማይ ኣብ ትግራይ ከይዱ ገዛ ክሰርሕ ዝኽእል ኤርትራዊ ኣሎ ኢልኩም ትኣምኑ? ወይ ኣዲኡ ብሓራስ ዝዓበደት ገንዘብ ሰሪቕዎ ተኮይኑ፣ ናይ ሓራም ተኮይኑ፣ እንተዘይኮይኑ ኣእምሮ ዘሎ ኤርትራዊ ኣሎ ዝብለኒ ሰብ ኣነ ማይክ ክቦ ክእል እየ። ንሳቶም ግን እንታይ እዮም ዝጥቀሙ? ደይ ኤርትራዊ ንሓደ ትግራዋይ ኤርትራዊ፣ ደይ ኤርትራዊ ንሓደ ትግራዋይ ኤርትራዊ። እዚ ባህሊ ናይ ትግራይ ኣብ ቃላት ምጉታት ጥራይ እዮም ዝነብሩ፣ ኣብ ሓሶት፣ ኣብ ምድንጋር፣ ኣብ በለካ ለኻዓካ፣ ኣብ ዕንክላል። ንኣብነት መንግስቲ ትግራይ ኢሎም ሕጂ ይዛረቡ ወይ ትግራይ ገለ ዓሸሹ ስለ ዝኾኑ ጥራይ ቃላት ክጎቱ ተዘይኮይኖም፣ መንግስቲ እንታይ እንታይ ዓይነት ክራይቴርያ ኣለዎ? እንታይ እንታይ ዓይነት ቀጥዒ ኣለዎ? እንታይ እንታይ ዓይነት ኣለዎ? መንግስቲ ባዕልኻ ብዝፀዋዕኻዮ መንግስቲ ዝበሃል የለን። ንኣብነት ደቡብ ሱዳን ክትፍለ ከላ ብወግዒ ብኢንተርናሽናል ብሕጊ ዓለም ገንዘቦም እቲ ንሳቶም ዝደለይዎ ክራይቴርያ መንግስቲ ደቡብ ሱዳን ተባሂሉ ሳልቫኪር ናይ መንግስቲ ሱዳን ኮይኑ ተሸይሙ። ንወያነ ከመይ ንሸይምዎ? ባዕሉ። ንኣብነት እየ ድብል ብሕፅር ዝበለ። ስለዚ ሓንቲ ሃገር ሰሜን ኮርያ እንድሕር ናይ በይና መንግስቲ ኣለዋ፣ ከምኡ እያ ክትፍለ ትደሊ ዘላ መንግስቲ ትግራይ። መንግስቲ ዝበሃል ኣብ ትግራይ ዘሎ ይመስለኒ። ትግራዋይ ከዓ ካብ ኣራት ኪሎ ከዝልቕ ከሎ ስጋዕ ኣብዛ ቪቮራ ሆቴል ዝበፅሕ ኣይፈልጥን እዩ ነይሩ። ንሳቶም ተሓቢኦም ኣለዉ። ንዚኦም እኮ ሞት እኮ ምሓሾም ካብዚ ደለዎ ናይ ብሓቂ ኣይረኽብዎን እዮም። ግን ሞት ሞት እውን ለሚንካ ኣይርከብን እዩ። ካብዛ ደለዎ ሙሉእ ለይቲ ክብህርሩ ክሓድሩ፣ ሙሉእ ለይቲ ፈሲ መሲልዎም ትሪኦም ብጭንቀት ዓቕሎም ፂቦም እንቶም ደሮሲ ሓረኻያ ሞተ ዝበሃል ኣሎ። ከምኡ እኮ ኮይኖም ዘሎ። ኢህወደግ ኣይኮንናን፣ ሕወሓት ኢና ንሕና፣ ሕወሓት ኣይንገድፎን ኢና። ኢህወደግ ኮይኖም ኣየውግሑ፣ ሕወሓት ኮይኖም ኣየውግሑ፣ ንህዝቢ ትግራይ ኣይውክሉ፣ መንግስቲ ትግራይ ኣይኮኑ። ስቕ ኢሎም ኣብ ቃላት ኮለል ኢሎም ነብሩ ኣለዉ። ሕጂ ከምዚ ኢሎም ኣብ ቃላት ኮለል ዝብሉ ነበሩ ኩሉ ግዜ እንታይ እዩ? እቲ ንሕና ንብሎ ሕጂ ምናልባት ኣብ ከምዚኦም ዓይነት ዝነብሩ መንግስትታት፣ ኣብ ከምዚኦም ዓይነት፣ ብከምዚኦም ዓይነት ዝምራሕ ህዝብታት እንድሕር ሪኢኻ ትሓዝነሉ ትበኸየሉ ኢኻ። እይ ኢልካ ትበኸየሉ። ከምዚ ዓይነት ህዝቢ ዓቕሚ እኮ ኣለዎ፣ ናቱ እኮ ኣለዎ፣ ባህሊ ኣለዎ፣ ዓቕሚ ናቱ ታሪኽ ኣለዎ እኮ እቲ ህዝቢ። ግን ነዚ ኩሉ ባህልን ታሪኹን ኣብ ምንታይ ኮይኑ? ኣብ ቃላት ምጉታት፣ ኣብ ሓሶት፣ ኣብ ሓሸውየ፣ ኣብ ወረ፣ ኣብ ዘይሰርሕዎ ሰሪሖም፣ ኣብ ዘይገበርዎ ገይሮም፣ ኣብ ዘየለዎ ከሎ ኣለና። ትማል ደብረፅዮን እንታይ ይዛረብ? እንታይ እዩ ገይም ኦቨር ኢልካ ስኽልካ ሌኾን ሰብኣይ ዝዛረብ ዘሎ እንታይ እዩ ገይም ኦቨር? ከምኡ ግን ኣይኮነን። ኣይተረድኦን። ክልተ ግዜ እኮ ከይዱ ንኣዲስ ኣበባ። ኣብኡ ተተመላለሰ ተረኣያ፣ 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 ግን ኣብ ኩላ ሸኪታ መፍትሒ ከይዓፀወት እያ ኣብታ ዲቦራ ሆቴል ተዓፅያ። ገለ ንሱዳን ክኸዱ ዝረኣኹሞ ተታሒዙ፣ ገለ ባዕላቶም ብጥይት ኣቀታቲሎሞ። ሕጂ እቲ ትግራይ እንዲ ሕጂ ኣብ ሓሸውየ ነብር። ሕጂ ኸ ሕጂ ንኣብነት ምናልባት ካባይ ጀሚርካ ጉዳይ ዶብ ክብል እኽእል እየ። ጉዳይ ዶብ ንምንታይ? ጉዳይ ዶብ ናይቶም ሕጂ እዚ እንታይ እዩ? ሓደ ካብቲ ምልክታት ናይ ወረን ናይ ዘይተፃዋርነትን እቲ ብምስጢር ዝሰርሓ ዋኑ እዩ። ሕና ንሓና ናይ ዓመት ናይ 2 ዓመት ንሓስብ፣ ብውሕዱ ናይ 30 ዓመት ድሓስብ። ስርሑ እንታይ እዩ፣ እንታይ ሓስቦ፣ እንታይ ይደሊ፣ መዓስ እዩ፣ ብኸመይ እዩ ንፈልጥ ኔርና ዲና? ጌም ኦቨር ክትበሃል ንትግራይ። ሰማይ ተሃገርኩም ንስኻትኩም ካብ ቦሌሲ ኣብ ዲቮራ ክእከቡ ንፈልጥ ኔርና ዲና? ምስ ንሕና ኣይኮና እቶም መሳርሕቲ ዓበይቲ እውን ኣይፈልጡ። እዚ እቲ እንታይ ንብሎ ጓሳ ናበስቱ ቃላት ነይኮነ ዝጎስስ፣ መትከል እዩ ዘንጉስ። መትከል ዘንግስ መሪሕነት ኣለና። ክብርን ምስጋናን ዝግብኦ መራሒ ኣለና። መሪሕነት ህዝባዊ ግንባር ኩሉ ግዜ እቲ ንጥቀመሉ ማለት እዩ። መሪሕነት ህዝባዊ ግንባር ተምሳል ሃዋርያ። ሃዋርያ ኩሉ ግዜ ዓስቢ ብሰማይ ክረክብ ኢሉ ጥዑይ ክዳን ኣይክደን፣ ጥዑይ መግቢ ኣይብላዕ፣ ጥዑይ ጫማ የብሉ፣ ክርተት እንዳበለ ቆፅሊ ኣንበጣ እናበልዐ እዩ ዝነብር። መሪሕነት ህዝባዊ ግንባር ከምኡ እዩ። ሕልፍ ዝበለ ከዓ መስዋእቲ ይቀዳደም። ንመስዋእቲ ዝቀዳደም። ሽዱሽተ ኮኸብ ዘለዎ ሲ፣ ኣብዚ ሽዱሽተ ኮኸብ ዘለዎ ኣብ ናይ ካልእ ዓለም ራእይዎ ኢኹም። ክንደይ ታንኪ ድሩዓት መካይን ንዑ ዓጅበንኦ ድኸዳ። ሓደ ፕሬዚደንት እንድሕር ኮይኖም ክንደይ ድሩዓት ክንደይ ሄሊኮፕተራት እየን ዓጅበንኦ ድኸዳ። ስብዓል ማማ ውዕል ከምዚ ዓይነት መርሓ ሪኢኹም ትፈልጡ? ጀነራልና ምስ ቆልዑ ውዕል ከምዚ ዓይነት ሪኢኹም ትፈልጡ? ኣብ በረኻ ሓድር ሪኢኹም ትፈልጡ? ከምዚ ኣሎ ድዩ ብዓለም? እዚኦም እዮም እቶም ሰብ ግብሪ ዝበሃሉ። እዚኦም እዮም እቶም ጓሳ ኣናብስ ዝበሃሉ። እምቢ ንግዛእን ዝብሉ፣ እምቢ ንንብርከኽን ዝብሉ፣ ነስግድ እምበር ኣይንሰግድን ዝብሉ፣ ነልምስ እምበር ኣይንለምስን ዝብሉ፣ ስሕበት ናይ ዓለም ኣባና ነምፅእ እምበር ኣብ ናይ ዓለም ተሳሒብና ተጎቲትና ኣይንኸይድ ኢና ዝብሉ፣ ኣብ ዓለም ሓቂ ከም ዘሎ ዝኣምኑ፣ ሓቂ ናቶም ግን ሓቂ ምዃኖም ከዓ ንዓለም ዘእምኑ እኮ እዮም መራሕቲ ዘለዉ። ስለዚ እዚኦም ጓሳ ኣናብስ ክንብሎም ከለና እቲኦም ቃላት ዝጎሱ ኣይኮኑን መራሕትና። ቃላት ዝጎሱ ከምዚ ንሪኦም ዘለና ኣብ ቃላት ምጉሳስ ዝነብር ከምዚ ህዝቢ ትግራይ ረኺብዎ ዘሎ ኣጣፍኡ ከምዚ ናይ ኣንበጣ ዝረኣኹሞ ኣብ 21 ክፍለ ዘመን ዋላ በዛ ናይ ኣንበጣ ጥራይ ራእይዎ። ኣብ 21 ክፍለ ዘመን ሲ ብብሬን ጌርካ ነንበጣ፣ ብኻላሽን ጌርካ ነንበጣ፣ ጥሩምባ ጌርካ ጡጥ ነተንበጣ፣ ብቆፅሊ ጌራ ጓል 80 ሰበይቲ ክትጎይ ነንበጣ። ኣበይ እሱ እኮ መንገፍገፍ ኣሎ። ሙሉእ ለይቲ ካበይ ይሓድር ትንበጣ? ኣብቲ መጋሃጫን ኣብቲ ሕርሻን። እዚ እቲ ትግራይ መጋህል መንግስቲ። ሓንቲ ትነፍሕ ማኪና ከማን ድዩ? ሪኢኹሞ እንታይ ኢሎም? መቸም ናብ ማታ ዝሰገረት ሰራም እግሪ፣ እግሪ መኸን ትፈልጥዎ ኢኹም። ኣብ ዓለም ወያነ ላይ ናይ ዓሰብ ማለት እዩ። እቲ ዝኸፍአ ኣብ ወያነ ኣብ እግሪ መኸን ኣሉ ዝበለሉ እዩ። ነዞም ኩሎም ኣብኡ ከለዉ ቅህም ዝበሉ ኣሉ። እግሪ መኸን ከዓ ናብ ማታ ዝሰገረት እግሪ ከዓ ኣንበጣ ከዓ ንትግራይ መሲልዋስ እንዳሰዓሰዐት መፅያት ኣንበጣ ከዓ። ሕጂ ራዩ ካብዚ ናብዚ ትፍልል እዩ ራዩ። እቲ ሕብረተሰብ ናትና ናቶም እንታይ ይመስል? እቲ መንግስቲ ዘለዎ ሕብረተሰብ እንታይ ይመስል? ካብዚ ከማን ቀሊል እዩ። ሚኒስትሪ ሕርሻ ናይ ገዛ ርእሱ መንግስቲ እዩ ናትና ዝገርመኩም። ዕጥቁ ካሊእ። ስጋዕ ኣፍንጩ ዝዓጠቐ ሚኒስትሪ ሕርሻ ናቱ ዕጥቂ ኣሎ። መድሃኒት ይኹን ካልእ ይኹን ካልእ ይኹን ዋላ ምልክታት ይኹን እንታይ ይረአ እንታይ ይብልዕ ባልዕ እዚ ናቱ ምድላዋት ኣሎ፣ ናቱ መካይን ኣሎ፣ ናቱ ዝኾነ ይኹን ባጀት ኣሎ። ሚኒስትሪ ትምህርቲ ከዓ ከምኡ፣ ሚኒስትሪ ምክልኻል ከዓ ከምኡ። እቲ መንግስቲ ኤርትራ ዝበሃል ካብ መሰረቱ ኣቃውምኡ ኣብ ምንታይ እዩ? ኩሉ ግዜ ኣብ ተግባር እዩ። ስለዚ ኣንበጣ ኣብ 21 ክፍለ ዘመን ኣንበጣ ተበሊዕዋ ኤርትራ ጾማ ክትሓድር እያ። ነስመራ እንድሕር ኣትዮማ ትግራይ ከምኡ እዩ ዝመስሉ ዝኾኑ። ስለዚ ይፈልጡና ጥራይ እዮም። ከምዚ ሓደ ኣሎ ወዲ እንድርታሲ፣ ኣነ ኢንጂነር እየ፣ ኣነ ክሓይሽ ክመርሕ ሻሙናይ ክፍሊ ዝበፅሐ እዚ ሲብሮ ድሎ። በዓል ደብረፅዮን ኮይኖም ዝመርሕዎ ነዚ ህዝቢ እዚ። ደብረፅዮን ሰማይ ዝሃገርኩም ሸሞንተ ከብቲ ናይ ኣቦይ ክመርሕ ኣይክእል። በዓል ስብሓት ነጋ ሰማይ ዝሃገርኩም ክነግርካ ኣርባዕተ እዱግ ናይ ኣቦይ ከመሓድሩ ይክእሉ። እዚኦም ዝመርሕዎ ህዝቢ ሲ ህዝቢ ኣሎ ኢልኩም ትኣምኑ? እዚኦም መንግስቲ እዮም እንተበልዎም ሓቂ መስለኩም? ዓሻ ሰብ እኮ ቅልፅሙ እንተሓበጠ ዝሓየለ ኮይኑ መስሎ። ወያነ እኮ ገንዘብ ሰሪቑ ባንክ እንተመለስ መንግስቲ ድመስሎ እኮ ኣሎ። መንግስቲ እኮ ብዙሕ ነገር እዩ ዝሓትት። መንግስቲ ነይሩ ተዝኸውን ካብ ኣዲስ ኣበባ ኣይመዝለቐን። መንግስቲ ጥይት ተተኩሱ ድዩ? ኣይተተኮሰን። ነቶም እዱግ ዝብሎም ነበሩ፣ ዒለሉ ዝብሎም ነበሩ፣ ሕጂ ዳ ከይዶም ከምኣ ደይብሎም። እስኪ ትግራዋይ ዒል በል ኣብ ዓዲ ኣምሓራ ከይዱ ወይ ኣብ ዓዲ ኦሮሞ ከይዱ። ጋላ እስኪ ይበሎ ኣብኣ ከይዱ። ተሓሪድካ ተቆሪፅካ ትመፅእ። እዚኣ እንዳታ ናይ ትግራይ ስርዓት። ስለዚ ስርዓት ትግራይ ኣብ ምንታይ ዝነብር እንድሕር ኢልኩም ኩሉ ግዜ ዝጎቱ፣ ቃላት ዝመጡ፣ ኣብ ቃላት ኣብ ሓሸውየ ዝነብሩ፣ ኣብ ዕንኪላሎ ዝነብሩ፣ ኣብ ኤርትራ እንታይ ተገይሩ ኢሎም ዝነብሩ እዩ። ኣብ ኢትዮጵያ ክፉእ ዘሎም በጣ ኣብ ኣስመራ እንድሕር ኮይኑ ናይ ቀለብ ናይ 100 ዓመት ናይ ኣስመራ ናይ ዓመት ሙሉእ ናይ ህዝቢ ኤርትራ ክበልዕ እዩ። በዓል ቢቢሲ ዓጋመ ድብሎ ማለት እዩ። ቢቢሲ ዓጋመ እዚ ሕጂ ምናልባት ስለ ዘይፈልጡና እዮም ንዓና መን ኢና ክፈልጥ ኣእምሮኻ ከሎሞ። ኣነ ናይ ብሓቂ ይሓዝን እየ። ጎረባብቲ ኣለውና፣ ጎረባብቲ ሱዳን ኣሕዋትና እዮም፣ የመን ኣሕዋትና እዮም፣ ብጉርብትና ማለት እዩ። ጅቡቲ ኣሕዋትና እዮም። ዝሞሽሞሸ ሓንጎል፣ ዝሞሽሞሸ ሓንጎል ኣበይ ኣሎ እንድሕር ኢልኩም ካብዞም ኩሎም ጎረባብትና ኣብ ትግራይ ኣሎ። ብህይወቱ ከሎ ዝጨነዎ ህዝቦም ክምዕብል ኣይክእል። ንዖም ከማዕብል ዝኽእል መንግስቲ ወሊዶም ዘይፈልጡ፣ ንዖም ከመሓድር ዝኽእል መራሒ ፈሊጦም ወሊዶም ኣይፈልጡ። ስዋኣቶም ኣይነግሩ፣ ኣበይ ከም ዘለዉ ስዋኣቶም ኣይፈልጡ። መን እዩ ወዲ መን እዩ ኣየመዝግቡ። እቲ ውድብ ንገዛእ ርእሱ መንግስቲ እዩ። እዚ ዝገብሮ ዝነበረ እንድሕር ሪኢኹሞ፣ ትግራዋይ ክነግስ ኣሎ፣ ትግራዋይ ፓይለት ክኾን ኣሎ፣ ትግራዋይ መራሒ ማኪና ክኾን ኣሎ፣ ትግራዋይ ኣመሓዳሪ ክኾን ኣሎ። እዚ ኣገዛዝኣ ቀደም ዝገዛእኹም ናንቶም እዱግ ዶ ገለ መለ። እዚ ሰላ ህዝባዊ ግንባር ዝተሳዕረ ስርዓት ናይ ደርጊ ንሳቶም ዝሰዓርዎ መሲሉ። ህዝባዊ ግንባር ጨፍላቂ ስለ ዝነበረ ስርዓት ደርጊ ተዘይኮይኑ እምበር እናማተ ከይዱ ኣይኮነን ዝዋጋእ ህዝባዊ ግንባር ትፈልጡ እዮም። ሰራም እናማታ ዝሰገረት እግሪ ኢትዮጵያ ግን ኩሉ ግዜ ኣብ ኤርትራ ትተርፍ። ዋላ እቲ ኣንበጣ ብኢትዮጵያ መፅእ ሪኢኹሞ ትማሊ ከም ናይ ኢትዮጵያ መሲልዋስ ክትበልዕ ኣንበጣ ምስክነይቲ ምስቶም ሰራዊት ናይ ወያነ ካብኡ ረጊፎም ምስኦም ሓመድ ኣዳም ለቢሶም መሳኺን። ግን ሓደ ኣንበጣ ደው ኢሉ ሲ ከመይ ረኺብኩሞ ኢሉ ስሩ ፅንኩር እዩ እንዲኦም ስሩ ከምዚ ይኮነን ስላት ደለኻዮ ዳ ኣለሽ እምበይ ነጆ ከይትመፅእ ኢልዎ እቲ ኣንበጣ ናይ ትግራዋይ ኣብኣ ተሪፉ ማለት እዩ። ሓደ ካብቶም ተማረኾም። ብዝኾነ ዋዛ ምስ ቁም ነገር ናይ ሎሚ ምሸት ኣርእስትና ጓሳ ኣናብስ ቃላት ነይኮነ ዝሓፍስ መትከል እዩ ዘንግስ። መትከልና መትከል ህዝባዊ ግንባር ከዓ ኣብ ግብሪ ኣብ ተግባር ደኣ እምበር ኣብ በለካ ለኸዓካ ኣይውዕልን እዩ። በለካ ለኸዓካ ሓደ ናይ ብህይወቱ ከሎ ዝሞተ ሕብረተሰብ እዩ። ንሕና ኩሉ ግዜ እንታይ ክንገብር ኣለና? ምንባብ ክንፈቱ ኣለና። ሂልካ ምስማዕ ክንፈቱ ኣለና። ጭንቀት እንድሕር ጀሚርካ ሂል ዘይሰምዕ ሰብ እዩ ዝበዝሕ እንተሪኦ። ጭንቀት ዘለዎ ሰብ እዩ ሂል ይሰምዓካ። ናቱ ጥራይ ስምዕ እንድብል ጭንቀት እዩ። ንሕና ብኸመይ ንግጥሞ? ምናልባት ዓዲ ስደት ኣለና። ስደት ቀስ ኣቢሉ ዝቐትል መድሃኒት እዩ። መንግስቲ ኤርትራ ከምዚ ዘይገበረ መንግስቲ ኤርትራ ጥራይ ስኻ ተሰዲድካ እንታይ ክትገብር ንነብስኻ ቅድም ፍለጥ። ስኻ ቅድም ሙሉእ ሰብ እንድሕር ኮይና ሕና ብሞያ ክንዓጥቕ ኣለና፣ ብትምህርቲ ንፉዓት ክንከውን ኣለና። ዋላ ገንዘብ እንተዘይብልና ብኣእምሮና በላሕቲ ክንከውን ኣለና። ንሕና እኮ ካብዛ ዓዲ እንታይ ተማሂርና? ኣተሓዛ ገንዘብ ከማን እንታይ ሓመቕናስ ኣተሓዛ ገንዘብ ኣብ ዓድና ሓሸሽ ኢና። ኣብዚ ግን ሪኢኻ ካርዲ ሒዙ ከይድ ለማናይ ለሚንዎ ሂብኒ ፃዕዳ ካበይ ከምፃሉ? ማሽን እንድዒ ናይ ኣብ ገለ መስሓቅ ኣሎ ሶሻል ሚድያ ማሽን ሒዞም ዝልምኑኻ ኣለዉ። እንተዘይኮይኑ ዝደለናዮ ዘመን ኣዝዩ ከመይ ጌርካ ገንዘብ ከም ዝተሓዝ ፈልጥ። ህዝቢ ኤርትራ ሓሻሽ እዩ። 100 ተሎ እቶም ሰብ ተገረማ እዮም ዝሓድሩ። ከምኡ ባህርና እዩ፣ ፅቡቅ እዩ። ንዓና ከዓ ሓይሽ ተፈጣሪ እዩ። ስለዚ ኩሉ ሻዕ እዚ ዘሎ ሕጂ ንሕና ኣብ ቃላት ምጉሳስ ኣይኮንና ንነብር። ሕጂ እውን ፕሮፓጋንዳ ዝርጋሕ ኣሎ። ሕጂ እውን ፕሮፓጋንዳታት ሆ በሃል ኣሎ። ኣይ ኣብ ሊብያ ከምዚ ተገይሩ ዶ? ኣብኡ ኣይንንበር። ኣብ ሊብያ ዘሎ ሕብረተሰብና መንግስቲ ኤርትራ ብኣካል መፂዎ ንዓነይ ተበገስ ኢልዎ ንኤርትራ ክወስዶ ለሚኑ ኣብዩ ዘጋጠሞ ፅቡቅ ተሰቢሩ መርሓባ ፅቡቅ ኣይሰገረን ከዓ ከማና። ንሕና ክንደይ ሰብ ገዲፍና ኢና መፂና ካባና ዶ በልፂሞዎ። ሕጂ ግን ንፖለቲካ ዝበሃል መስርሕ እውን የለን። እቲ ስሕበት ናይ ኣፍሪቃ ኣብ ኤርትራ ከም ዝኾነ ክትፈልጡ ኣብ ሊብያ ከለዉ ኢንተርቪው ኣግቢሮሞም ኣብኡ ከለዉ ሪጀክት ኢሎሞ ቀይሕ መስቀል። እዚ እቲ ቀይሕ መስቀል ፍለጥዎ። እቲ ከም ሃዋርያት ዝሰግድሉ ቀይሕ መስቀል ምስ ዝሓየለ ከም ዝነብር ብኡ ፍለጥዎ። ኣብ ኣሜሪካ ዘለዉ ኢትዮጵያውያን ዝስጎጉ ኣለዉ። ኤርትራውያን እዮም ኢሎሞ። እዎ ብኤርትራውያን ስለ ዝመፁ እዩ። 700 ዝኾኑ ዝስጎጉ ኣለዉ። ናበይ? ናብ ዓዶም ክስጎጉ ዶም? ካብ ሊብያ ክንዲ ክስጎጉ ዶም? ንሕና ከዓ ንጣበቀሎም ሰላማዊ ሰልፊ ንግበረሎም ናብቲ ስርዓት ከይምለሱ። ከምኡ ድብል መን እዩ? ትግራዋይ ከምዚ በዓል ተጋሩ ዝዛረብዎ። ሕጂ ንሕና ኤርትራዊ ብህይወትካ ወሸላ ዓድኻ ተመሊስካ ሓቂ እንዲ ንዛረብ? እንታይ ንሓቂ እንዲ ንዛረብ? ዓዱ ዝፀልአ ኤርትራዊ ይብልና። ኩላህና ካብዚ ንዛረብ ናይ ቃላት ተዘይኮይና ኣነ ኤርትራዊ ፀሊአ ሕሊፈ ይኽቦ ብኣካል ዝብል ሰብ ዘሎ ዓሻ ጥራይ። ናይ ብሓቂ ከዓ ኣይንወሃሃብ ዲና ንፋለጥ ኢና። ካብዚኣ ዳውን ዳውን ዝብለና ኣብ ኣየር እንተንራኸብ ንዓይ ኣይፀርፈኒ ኣነ ይፀርፎን እየ። እንዳሰሓቅኩ እንዳተጫረቅኩ እንዳተጫረቀ ኢና ንኸይድ። እሱ እዩ ባህልና። እሱ ከዓ እዩ ንሕና ኩሉ ግዜ እንታይ ንብሎ? ጓሳ ኣናብስ ክንብል ከለና ቃላት ነይኮነ ዘነግስ መትከል እዩ ዘንግስ። ኣብ መትከልና ከዓ እሱ ስለ ዝኾነ መትከልና መትከል ህዝባዊ ግንባር ከዓ ሓቂ፣ ተግባር፣ ፅንዓት፣ ጅግንነት፣ ትብዓት፣ ሓያል ስነ ኣእምራዊ ኣቃውማ፣ ንቕሓት፣ ውዳበ እዚ እዩ እቲ ሓቀኛ ዝኾነ። ስለዚ ነዚ ጉዳይ እዚ ከዓ ንሕና ተመርኩስና ኩሉ ግዜ ትጓሳ ኣናብስ እንታይ ምዃኑ ፈሊጥና ኣለና። ቃላት ድጎሱ ከዓ ብኣብነት ክጥቀስ ጸኒሑ ትንክፍ ኣቢልና ሓሊፍና። ንሕና እውን ንገዛ ርእስና ዘይተባህለ ዘይተነግረ ኢልና ከዓ ርቡጻት ኣይንኹን። ብፍላይ እቶም ተቋየቕቲ ትበሃሉ ኣብ ኤርትራ እንታይ ኣሎ? እንታይ ደይነግር እዚ መንግስቲ እዚ? እዚ ዓቢስዎ ዶ? ወላ ሓንቲ እኮ የለን። ናበይ ገጻ ከም ትኸይድ እኮ ኣይፍለጥን እዩ። እዚ ከም ኖ፣ ኖ። ጥራይ ተሰዲድካ ኣታማጽኣ ገንዘብ ጥራይ ተምሃር። ኣናባብራ ህይወትካ ጥራይ ተምሃር እምበር እቲ ነቲ ጓሳ ኣናብስ መምህር ኣይትኾነሉን ኢኻ። እሶም ኣሜሪካ ክምህርዎ ኣይክእሉን። እሶም ቻይና ይኹን ዋላ ኤውሮጳ ክምህርዎ ኣይክእሉን እዮም። ብኸመይ ከም ዝንበር፣ ብኸመይ ከም ዝኸይድ ንጓሳ ኣናብስ መምህር ክኾነሉ ዝኽእል ሰብ ፍጡር ተሎ ሓሳዊ ዓጋመ ጥራይ። ሓሳዊ ዓጋመ እንታይ ይገብር? ንሓደ ዓጋመ ኤርትራዊ ኢሉ ይምጽእ። ነበይ ቀሺ ዋርዲኦም ዝነበረ ኢሉስ ሓደ ዓጋመ ምስ ሕሱ ኣቢሉ ነቲ ታሪክ ነግርዎ ፉፍ ይብል። ንሓንቲ ሰበይትስ ንሄኖክ ኣዲኡ ኢሎም ኣምፁ ትግራወይቲ ፉፍ ትብል ካሳ። እዚኦም እዮም ተጋሩ ዝበሃሉ። ሓንቲ ሰበይቲ ንዓይስ ኣደይ ኢላ ትዛረብ ትግራወይቲ። ሃገርኩም ኣደይ ብህይወታ ከላ ወረት ኣደይ ምውቲ ተዝኾንስ እንታይ ምኾኑ? ብህይወታ ከላ ኣደይስ ዓጋመ ኢሎም ንዓይ ኣምፂኦም። ኣነ ወደይ እዩ፣ ንዓይ ክሒድኒ፣ ንዓይ ጠሊምኒ፣ ትግራወይቲ እየ፣ ናይ ሓቂ እየ ዝነግረኩም ዘለኹ። ትግራወይቲ እኮ ወደይ እዩ ኢላስ ነቲ ታሪክ ድሃብዋ፣ ይኹን ኣይኹን ስቕ ኢላ ትልፍልፍ። ኣደይ ዓቆማል ኣይኮነትን። ኣደይ ሓሳዊት ኣይኮነትን። ኣደይ ጅግና ጀጋኑ ትወልድ እምበር ከምዚኣ ሓሳዊት ሰበይቲ ኣይኮነትን። ኣደይ ከዓ ብህይወት ኣላ። ኣደይ ብህይወታ ከላ ግን ኣደይ ዝሰርሖ ወያነ እዚኦም እዮም ዝገብሩ። ኣብ ሓሶት ዝነብሩ እዮም። ኣነ ወዲ ሓትኒ እየ ንኢሳያስ፣ ወዲ ኺሓ፣ ወዲ ሓትኒ ኣይቆመን ኣይ። ወዲ 80 ዓመት ቁርባን ኣይከይድን እየ ትግራዋይ። ቀሺ መጠምጠምያ ድሎ ንቁርባን ኣይከይድን። ወይ ቡዳ ኸውን ወይ ደፍተራ ኸውን። ናይ ትግራይ ስራሕ እዩ። ኣብ ዓለም ትግራዋይ ካብ ናብ ሰብሲ ናብ ሰይጣን ይቕርብ ባህሪ። ናብ ሰይጣን እዩ ዝቕርብ ባህሪ ዝኾነ። ገንዘብ ተለዎ ሎማዓንቲ 1000 ሃይማኖት ትቕይር፣ 1000 ኣስማት ትቕይር፣ ስም እኳ የብሎምን። እዚ ብባህሪኦም ስለ ዝኾነ ንሕና ኣብ ቃላት ኮለል ንብሉ ኣብቶም ሓሰውቲ ኣይንንበር እናበልኩ ናይ ሎሚ ምሸት ኣርእስትና ኸዓ እንታይ ኢና? ሰዓብቲ ናይ መን ክንከውን ኣለና? ኣብ መትከል መን ክንጸንዕ ኣለና? ጓሳ ኣናብስ ቃላት ነይኮነ ዝጎስስ መትከል እዩ ዘንግስ እሞ ኣብ መትከልና ኸዓ ንጉሳት ኮይንና ንንበር። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ክዓጹ እየ። ኣብ ናይ ካልእ ፕሮግራም ጽባሕ የራኽበና። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ ኸዓ የኽብረኩም። ልዕሊ ኩሉ ማንም ክብርን ሞሳን ዝግብኦ ነቲ ንስለይ ንስለኹም ኢሉ ዝሓለፈ ጅግና ስዉእ ይኹን ማለት እዩ። ስንኩላትና መናእስ ሰማእታትና እዮም። ንዖም ከዓ ክብርን ሞሳን ሓበን ንሰማዓዮም። ወትሩ ዓወት ንህዝብን መንግስትን ኤርትራ። ሰሰናዩ ልዋም ዓወተ እግል ርሒብ ገቢል ኤረትርያ።